ይግባኣካ እዩ የኔ ኣባ፣ ይግባኣካ እዩ የኔ ወዳጅ። ሃሌሉያ። ኣላባዳራማሳ፣ ሬካንዳራባዲያማሳ፣ ኤሌቤሌኔሞስ። የሱስ፣ ፍሉይ ኢኻ በቃ ንስኻ። ፍሉይ ኢኻ የሱስ። ፍሉይ ኢኻ፣ መን ይመስለካ? ጅግና ኢኻ፣ መን ይመስለካ? ብርቱዕ ኢኻ፣ መን ይመስለካ? ሓያል ኢኻ፣ መን ይመስለካ? ኣባ፣ መን ይመስለካ? ዝመስለካ የለን፣ ዝወዳደረካ የለን። ብዙሓት ነገስታት እኮ ነይሮም እዮም፣ ብዙሓት እኮ ነይሮም እዮም ሰብ ዝና፣ ግን ንየሱስ ዝወዳደሮ ኣይተረኽበን። ሃሌሉያ። ኣላቫዳናሞስ። ሃሌሉያ። ሃሌሉያ። የሱስ ክሳብ እዛ ሰዓት እዚኣ፣ ክሳብ እዛ መዓልቲ እዚኣ ጸይርና ኣሎ። ሃሌሉያ። ተሰኪምና ኣሎ። ሃሌሉያ። ተሰኪምና ኣሎ። ሃሌሉያ። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ኣብ ነንመዓልቲ ጾርና ይስከም ኣሎ። ሃሌሉያ። ኣላቫዲያ ሃናማሳ። ሃሌሉያ። ንሱ መድሓኒና እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣነስ ንሚራክል ከይተረፈ ክስከማ ኢለ እንድሕር ሓሲበሲ፣ ካብቲኣ ናብቲኣ እንድሕር ከይደስ፣ ሜሪ ጓል ይኣኽለኪ ይብላ። ይደክም ማለት እዩ። ኣምላኽና ግን ክሳብ እዛ ሰዓት እዚኣ፣ ክሳብ እዛ መዓልቲ እዚኣ ተሰኪምና ኣሎ። ሃሌሉያ። ንዕኡ ጥራይ እንዳረኣየ የብጽሓና። ኣሜን። በቃ። ሃሌሉያ። ጼርካኒ ኣለኻ ክንብሎ ኢና። ሃሌሉያ። ሃሌሉያ። ኣራቫዲያ ናማስ። የሱስ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ሓልዮትካ። ኣይርስዖን ጉስነትካ፣ ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸ ካብ ዝኾነሉ፣ ብርሃንካ እናብራህካ ንጎቦታት ሜዳ ጌርካዮ። ኣሳጊርካኒ ብሩኽ ጎይታ፣ ከምዚ ከማኻ መን ኣሎ ንዓይ? ክንዲ ኩሉ ዝኾነለይ፣ ከምዚ ከማኻ መን ኣሎ ንዓይ? ክንዲ ኩሉ ዝኾነለይ። ኣይርስዖን እየ ምሕረትካ፣ ኣይርስዖን እየ ፍቕርኻ፣ ኣይርስዖን እየ ድኽነትካ፣ ኣይርስዖን እየ ሓልዮትካ። ጼርካኒ ኣሎኻ ካብ መዓልቲ ንመዓልቲ፣ ብምሕረትካ ኣለካ። ኣለኹ ኣብቲ ህያው ቃልካ ተተኺለ ኣለኹ፣ ኣብቲ ህያው ቃልካ። ኣይርስዖን እየ እቲ ምሕረትካ፣ ኣይርስዖን እየ እቲ ፍቕርኻ፣ ኣይርስዖን እየ እቲ ሓልዮትካ፣ ኣይርስዖን እየ ጉስነትካ። ከይደክም ከይሕለል ኣጆኺ እናበልካ፣ ብርሃንካ እናብራህካ ንጎቦታት ሜዳ ጌርካዮ። ኣሳጊርካኒ ብሩኽ ጎይታ፣ ከምዚ ከማኻ መን ኣሎ ንዓይ? ክንዲ ኩሉ ዝኾነለይ፣ ከምዚ ከማኻ መን ኣሎ ንዓይ? ክንዲ ኩሉ ዝኾነለይ። ኣይርስዖን እየ እቲ ምሕረትካ፣ ኣይርስዖን እየ እቲ ፍቕርኻ፣ ኣይርስዖን እየ እቲ ሓልዮትካ፣ ኣይርስዖን እየ ጉስነትካ። ክሳብ ሽበት ክሳብ እርግና ኣይትሽከመኒ ኣምላኸይ፣ ይኣምነካ እየ ምሉእ ዘመነይ። ሓዚልካ ሓንጊልካ ከም ተጓዕዘኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ክሳብ ሽበት ክሳብ እርግና። ክሳበር ግን ኣይትሽከመኒ ኣምላኸይ። ይኣምነካ እየ ሙሉእ ዘመነይ፣ ሓዚልካ ሓንጊርካ ከም ተጓዕዘኒ፣ ናብ መፈጸምታ ከም ተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ሙሉእ ዘመነይ። ኣባ ዘብል ዕጫ በጺሑኒ፣ ኣነ ግን ምስቲ መጺኡኒ። ኣየ ክንደይ ተዓዲለ፣ ተዓዲለ። እግዚኣብሔር ኮንካ ርሰይ። ኣየ ክንደይ ተዓዊተ፣ ተዓዊተ። እግዚኣብሔር ኮንካ ርሰይ። ኣባ ዘብል ዕጫ በጺሑኒ፣ ኣነ ግን ርስቲ መጺኡኒ። ኣየ ክንደይ ተዓዲለ፣ ተዓዲለ። እግዚኣብሔር ኮንካ ርሰይ። ኣየ ክንደይ ተዓዊተ፣ ተዓዊተ። እግዚኣብሔር ኮንካ ርሰይ። ሰው ኣይምሮን ጣጣ አመሰግናለሁ ወደ አንተ ስመጣ። የሌለኝ ሳይሆን ያለኝም እያየው ተመስገን፣ ተመስገን፣ ተመስገን እላለሁ። ልክ እንዳፈለሰው አይምሮን እንዳጣ አመሰግናለሁ ወደ አንተ ሲመጣ። የሌለኝም ሳይሆን ያለኝም እያየው ተመስገን፣ ተመስገን፣ ተመስገን እላለሁ። ልክ እንዳበደ ሰው አይምሮን እንዳጣ አመሰግናለሁ ወደ አንተ ስመጣ። የሌለኝም ሳይሆን ያለኝም እያየው ተመስገን፣ ተመስገን፣ ተመስገን እላለሁ። ልክ እንዳበደ ሰው አይምሮን እንዳጣ አመሰግናለሁ ወደ አንተ ሲመጣ። የሌለኝም ሳይሆን ያለኝም እያየው ተመስገን፣ ተመስገን፣ ተመስገን እላለሁ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመነሉ። ዝያዳ ኣሎካ፣ ዝያዳ ኣሎካ ኣብ ህይወተይ፣ ኣብ ህይወተይ፣ ከማኻ ገይሩ የለን ዝእመነሉ። ዝያዳ ኣሎካ፣ ዝያዳ ኣሎካ ኣብቲ ናብራይ፣ ከማኻ ገይሩ የለን ዝእመነሉ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመነሉ። እንታይ ዝበለ ትዕግስቲ እዩ ገሪሙኒ። እንታይ ኮን ርእዩለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትሕትና እዩ ገሪሙኒ። እንታይ ኮን ርእዩለይ ዘፍቀረኒ፣ ነዛ ርእሱ ዘዋረደ፣ እቲ ንዓይ ዝግባእ መቕጻዕቲ ሓጢኣተይ ኩሉ ተቐቢሉ ኢየሱስ ሞተለይ። እንታይ ዝበለ ትዕግስቲ እዩ ገሪሙኒ። ኢየሱስ እኮ ኣይልመድን እዩ። ኢየሱስ እኮ፣ ኢየሱስ እኮ፣ ኢየሱስ እኮ ኣይብጻሕን እዩ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ። እስኪ ጉባኤ ብሓንሳብ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይብጻሕን እዩ። ኢየሱስ እኮ ኣይብጻሕን እዩ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይለመድን። ኢየሱስ እኮ ኣይለመድን። ኢየሱስ እኮ ኣይልመድን እዩ እኮ፣ ኣይልመድን እዩ። ኢየሱስ እኮ ኣይልመድን እዩ። ላንተ ያለ ክብር፣ ላንተ ያለ ውደድ ይለይብናል ኣባቴ፣ ይለይብናል ኢየሱሴ፣ ይለይብናል ኣባቴ፣ ይለይብናል ኢየሱሴ። ትልቅነት ያላየ ማነው? ያላየ ማነው? ያላየ ማነው? ትልቅነት ያላየ ማነው? ያላየ ማነው? ያላየ ማነው? እኔ ግን አይቻለሁ ትልቅነትህ ከሁኔታ በላይ አንተ መብለጥህ። እኔ ግን አይቻለሁ ትልቅነትህ ከሁኔታ በላይ አንተ መብለጥህ። እኔ አይቻለሁ ትልቅነትህ ከሁኔታ አንተ መብለጥህ። እጅግ ትልቅ ነህ ኢየሱሴ፣ እጅግ ትልቅ ነህ ጎይታዬ፣ ኣዚኻ ኢየሱስ፣ ኣዚኻ ስሉጥ ኢየሱስ፣ ኣዚኻ ልዑል ኢየሱስ፣ ኣዚኻ ስሉጥ። ሃሌሉያ። ሜሬ ባዳናሞስ። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ኦ ኢየሱስ። ሃሌሉያ። ክብሪ ይግብኦ ንጎይታ። ሃሌሉያ፣ ሃሌሉያ ኢየሱስ። ሃሌሉያ የኔ ኣባ። ሃሌሉያ፣ ሃሌሉያ ኢየሱስ፣ በይንኻ ስልጡን ኢኻ። ሃሌሉያ። እስከ ኩላትና ብሓንሳብ ሃሌሉያ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ። ኢየሱስ ኣይብጻሕን እዩ። ኢየሱስ እኮ ኣይብጻሕን እዩ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ። ዝለመዶ ኣለና ድዩ? ኩሉ ግዜ ሓድሽ እዩ እዚ ጎይታ እዚ። እቲ ንስኻ ተምልኾ ኣምላኽ ኩሉ ግዜ ሓድሽ እዩ። ኩሉ መዓልቲ ሓድሽ እዩ። ኢየሱስ እኮ ኩሉ መዓልቲ፣ ኩሉ መዓልቲ። ሃሌሉያ። ኣላባዲያ ናማሳ፣ ሊቫዳና ማሴኬን ቴሌቦስ። ኣይብጻሕን እዩ። ፍጹም ኣይብጻሕን እዩ። ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ። እቲ ናተይ ኣምላኽ ኢየሱስ እኮ ኣይልመድን እዩ። ኢየሱስ እኮ ኣይልመድን እዩ፣ ኣይልመድን እዩ። ኢየሱስ እኮ ኣይልመድን እዩ። ኣይልመድን እዩ። ኢየሱስ እኮ ኢየሱስ ወላ ሓደ ኢደ ይብልና። እንታይ ኣሎና? እንታይ ኣሎና? እስኪ ኩሉ ትምክሕትኻ ደርብዮ። እንታይ ኣሎና? እንታይ ኣሎና? ብዘይ ንስኻ እንታይ ኣሎና ጎይታ? እንታይ ኣሎና? እንታይ፣ እንታይ፣ እንታይ ኣሎና? እንታይ ኣሎና? እንታይ ኣሎና? ሃሌሉያ። ብዘይ ኢየሱስ ወላ ሓደ እዩ ዘይብልና። ብዘይ እቲ ልዑል ወላ ሓደ እዩ ዘይብልና። ብዘይ እቲ ጅግና ወላ ሓደ እዩ ዘይብልና። ብዘይ እቲ ሓያል ወላ ሓደ እዩ ዘይብልና። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ክንቅጽል ኢና። ጌና ካብዚ ንላዕሊ ይግብኦ እዩ። ሃሌሉያ። ኣላቫዲያ ናማሳ፣ ኣላቫዲያ ሃናማስ፣ ቲካ ታራቫዲያ ናሞሻ፣ ማቫዲ ሂኒሞሳ፣ ቲካንታላቫዲያ ናሞስ። የሱስ፣ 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 ናተይ ውህበት፣ ናተይ ግርማ፣ ናተይ ኣቦ፣ ናተይ ጅግና፣ ናተይ ልዑል፣ ናተይ ሓያል፣ በይንኻ ክትገዝእ ይግባኣካ እዩ። ኣብዚ ቤት እዚ ክትከብር ይግባኣካ እዩ። ኣብዚ ኣያላ ባድያ፣ ኣብዚ ህልውናኻ ክትገልጽ ይግባኣካ እዩ። ኣብዚ ክብርኻ ክትገልጽ ይግባኣካ እዩ። የሱስ፣ የሱስ፣ የሱስ። ምኽንያቱ ስለምንታይ እዩ ኣምላኽ ክብሩ ዝገልጽ? ሃሌሉያ። ኣላቫዲያ ናሞሳ። ኣምላኽ እሙን ስለ ዝኾነ። ኣላቫ፣ ተኣማሚንካ እንዲኻ ናብኡ መጺኻ፣ ግድን እዩ ክገልጽ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ራቫዳና ሞሳ፣ ኣለኻኒ ንስኻ እንዳበልና ክንዝምር ኢና። ሃሌሉያ። እቲ መን ኣለዎ፣ ንስኻ ኣለኻዮ፣ ጸግዒ ዝስኣነ፣ ኩሉ ዝጓነዮ፣ በይኑ ዝተረፈ ብዘይ ሓደ፣ ኩሉ ትኾነሉ ከም ኣቦ ከም ኣደ። እቲ መን ኣለዎ፣ ንስኻ ኣለኻዮ፣ ጸግዒ ዝስኣነ፣ ኩሉ ዝጓነዮ፣ በይኑ ዝተረፈ ብዘይ ሓደ፣ ኩሉ ትኾነሉ ከም ኣቦ ከም ኣደ። ኣለኻዮ ኢየሱሰይ፣ ኣለኻዮ፣ ኣለኻኒ፣ ኣለኻኒ ኣቦ ናተይ፣ ኣለኻኒ፣ ኣለኻና፣ ኣለኻና ኢየሱስና፣ ኣለኻና፣ ኣለኻና ኢየሱስና፣ ኣለኻና። ሃሌሉያ። ምስ ሙዚቃ። ይግባኣካ እዩ ናተይ ልዑል። ሃሌሉያ። ኤላ ባዲያ ናማሳ ካታ ባዲያ ናሞስ። ሃሌሉያ። እቲ መን ኣለዎ፣ ንስኻ ኣለኻዮ፣ ጸግዒ ዝስኣነ፣ ኩሉ ዝጓነዮ፣ በይኑ ዝተረፈ ብዘይ ሓደ፣ ኩሉ ትኾነሉ ከም ኣቦ ከም ኣደ። እቲ መን ኣለዎ፣ ንስኻ ኣለኻዮ፣ ጸግዒ ዝስኣነ፣ ኩሉ ዝጓነዮ፣ በይኑ ዝተረፈ ብዘይ ሓደ፣ ኩሉ ትኾነሉ ከም ኣቦ ከም ኣደ። ኣለኻዮ ኢየሱሰይ፣ ኣለኻዮ፣ ኣለኻዮ ኢየሱሰይ፣ ኣለኻዮ፣ ኣለኻ። ብሓባር ጉባኤ፣ ሃሌሉያ። ኢየሱሰይ፣ ኣለኻዮ፣ ኣለኻዮ፣ ኣለኻዮ ኢየሱሰይ፣ ኣለኻዮ፣ ኣለኻዮ፣ ኣለኻዮ ኢየሱሰይ፣ ኣለኻዮ፣ ኣለኻዮ ኢየሱሰይ፣ ኣለኻዮ። እቲ ምፍላም ዓለም ዘጋጠሞ ጸገም፣ ብዘይፈልጦ ታሪኽ ክፈርሕ ክዝኽትም፣ በይነይ ከይብል ንምንባር ከይሕሰብ፣ ኣለኻኒ። ኣለኻዮ ስኻ ናይ ምድሓኑ ገዳም። እቲ ምፍላም ዓለም ዘጋጠሞ ጸገም ብዘይፈልጦ ታሪኽ ክፈርሕ ክዘኽትም በይነየ ከይብል ንምንባር ከይጭከም ኣለኻዮ ስኻ ናይ ምድሓኑ ገዳም ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ። ዝተደርበኻ ጽምዋ በረኻ ካህን ኮነ ሌዊ ረጊጾም ዝሓለፉኻ ኣይምሰልካ በይንኻ ብቓንዛ ትእዊ የሱስ ኣለካዩ ትመስል ሕያዋይ ሳምራዊ። እታ ዝተደርበኻ ጽምዋ በረኻ ካህን ኮነ ሌዊ ረጊጾም ዝሓለፉኻ ኣይምሰልካ በይንኻ ብቓንዛ ትእዊ የሱስ ኣለካዩ ትመስል ሕያዋይ ሳምራዊ። ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ ኣለኻዮ ኢየሱሰይ ኣለኻዮ። እታ ኣብ ጉዕዞኣ መበለት ዝኾነት ፍርቂ ጎና ድማ ድንገት ዝሰኣነት በይና ብምዃና ናብራ ከይሓስማ ኣለኻያ ስኻ ትፈትሕ ጸገማ። እታ ኣብ ጉዕዞኣ መበለት ዝኾነት ፍርቂ ጎና ድማ ድንገት ዝሰኣነት በይና ብምዃና ናብራ ከይሓስማ ኣለኻያ ስኻ ትፈትሕ ጸገማ። ኣለኻያ ኢየሱሰይ ኣለኻያ ኣለኻያ ኢየሱሰይ ኣለኻያ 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 ኢየሱሰይ ኣለኻያ ኣለኻያ ኢየሱሰይ ኣለኻኒ ኣለኻኒ ኢየሱሰይ ኣለኻኒ ሃሌሉያ ኣለኻኒ ኢየሱሰይ ኣለኻኒ ኣለኻኒ ኢየሱሰይ ኣለኻኒ ኣለኻኒ ኢየሱሰይ ኣለኻኒ። ሓደ እኳ የለን ከማኻ የሱስ የለን ከማኻ። ሓደ እኳ የለን ከማኻ የሱስ የለን ከማኻ። ሓደ እኳ የለን ከማኻ የሱስ የለን ከማኻ። ሓደ እኳ የለን ከማኻ ጎይታ ጎይታ የለን ከማኻ። ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ሓደ እኳ የለን ከማኻ። የሱስ የለን ከማኻ። ኣምላኸይ የለን ከማኻ። እወ ጎይታ ኣታታ የለን። ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ኣምላኸይ የለን ከማኻ። እወ ጎይታይ ኣቦናተይ የለን ከማኻ። የሱሰይ ስምካ ስምካ የሱሰይ ስምካ ክንጽውዖ ክንደይ ይምቅር መዓዛ ኣለዎ ህይወት ኣለዎ። ስምካ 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 የሱሰይ ስምካ ክንጽውዖ ክንደይ ይጥዕም መዓዛ ኣለዎ ህይወት ኣለዎ። ታዩ ዝፈሰሰ ዝፈሰሰ ቅብኢ ፍቕሪ። ፍሉይ ኢኻ፣ የሱስ ፍሉይ ኢኻ። ስምካ፣ ስምካ የሱስ፣ ስምካ ክጽውዖ ክንደይ ጥዑም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ፣ ስምካ የሱስ፣ ስምካ ክጽውዖ ክንደይ ጥዑም መኣዛ ኣለዎ፣ ህይወት ኣለዎ። ጻድቕ ዝድሕነሉ ዘዕቁበሉ እዩ። ስምካ ጎይታ የሱስ ጽኑዕ ግንቢ እዩ፣ ጽኑዕ ግንቢ እዩ። ልብና ኣዕሪፍና እንውከለሉ ጸግዒ ዝኾነና የሱሰይ ስምካ እዩ፣ የሱሰይ ስምካ እዩ። ስምካ፣ ስምካ የሱሰይ ስምካ ክጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ ስምካ ክጽውዖ ክንደይ ይጥዕም መኣዛ ኣለዎ፣ ህይወት ኣለዎ። ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ። ማራናታ ትብሎ እቲ ዝኸበረ ጥዑም ሽቶ ንኽብርኻ ካብ ተሰብረ፣ ኣንነተይ ትዝምክሓሉ ኩሉ ንኽብርኻ ስውኦ ክትከብረሉ፣ ናይ ምንባረይ ዕላማ በሪሁለይ፣ ስለ ፍቓድካ ምዃኑ መድሕነይ፣ ድምፀይ የልዕሎ ብጥዑም ዜማ፣ ስምካ ከዕብየ እንደገና። እወ፣ እወ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ጉባኤ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ። እወ፣ ስለ ዝግብኦ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ። ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ፣ ዕቤት ግርማ የሱስ ንኽትወስድ ብቑዕ ኢኻ የሱስ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ፣ ዕቤት ግርማ የሱስ ንኽትወስድ ብቑዕ ኢኻ የሱስ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ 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 ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ። ማራናታ ትብሎ እቲ ዝኸበረ ጥዑም ሽቶ ንኽብርኻ ካብ ተሰብረ፣ ኣንነተይ ትዝምክሓሉ ኩሉ ንኽብርኻ ስውኦ ክትከብረሉ፣ ናይ ምንባረይ ዕላማ በሪሁለይ፣ ስለ ፍቓድካ ምዃኑ መድሕነይ፣ ድምፀይ የልዕሎ ብጥዑም ዜማ፣ ስምካ ከዕብየ እንደገና። እወ፣ እወ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ፣ ሃሌሉያ፣ ሃሌ፣ ሃሌ፣ ሃሌሉያ። ኩሉ ንበይንኻ። እንካ፣ እንካ፣ ውሰድ ንበይንኻ። እግዚኣብሔር ኣሎ፣ ኣሎ፣ ኣሎ። ምሳይ እዩ ዘሎ፣ ኢየሱስ ኣሎ። ሃሌሉያ። እግዚኣብሔር ኣሎ፣ ኣሎ፣ ኣሎ። ምሳይ እዩ ዘሎ፣ ኢየሱስ ኣሎ። ድገሙ፣ ድገሙ፣ ሃሌሉያ። እግዚኣብሔር ኣሎ፣ ኣሎ፣ ኣሎ። ምሳይ እዩ ዘሎ፣ ኢየሱስ ኣሎ። ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ። ሰይ፣ ሃሌሉያ፣ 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 ሃሌሉያ። እስኪ ዕልልታ፣ ሃሌሉያ፣ ዕልልታ እስኪ በቃ፣ ሃሌሉያ። እዚ መንደር እዚ፣ እዚ ከባቢ እዚ ሲ ህልውና ናይ እግዚኣብሔር ክሳዕ ዝስምዖ እስኪ ዕልልታ፣ ሃሌሉያ፣ ዕልልታ በቃ፣ ሃሌሉያ፣ ዕልልታ፣ ሃሌሉያ። ካብቲ ኣብቲ ተቐሚጦም ዘለዉ ኣጸቢቕና ንሕና ንሓይሽ። ዕልልታ ኣምልኾ ይግብኦ እዩ ንጎይታ በቃ። ሃሌሉያ። ዕልል በል እስከ፣ ሃሌሉያ። ዕልልታ፣ ሃሌሉያ። ኤሌ ባዲያናሞስ። ሃሌሉያ። ሎማዓንቲ ንብዓት ዝድረዘሉ መዓልቲ ይብል ኣለኹ። ሎማዓንቲ ንብዓት ዘበለ ክድረዝ ይብል ኣለኹ። ሎማዓንቲ ንብዓት ዘበለ ክድረዝ ይብል ኣለኹ። ኣራቫዲያናሞሳ። ንበይንኻ ኾንካ ተጨኒቕኪ ዝመጻኺ፣ ንበይንኺ ኾንኪ ተጨኒቕኪ ዝመጻኺ፣ ተጸናኒዕኪ ክትወጺ ክብል ኣለኹ። ሃሌሉያ። ኣላባዳ፣ እዚ ማሕበር እዚ ድማ፣ ሃሌሉያ፣ ካብዚ ወርሒ እዚ፣ ሃሌሉያ፣ ልክዕ ከም ናይ ኖህ መርከብ፣ ኣላቫዲያ ሃናሞሳ፣ መንፈስ እግዚኣብሔር ሪካታ፣ ማይ ምስ መጸ፣ ነታ መርከብ ሓፍ ዘበላ፣ እምነትና ሓፍ ዝብለሉ ወርሒ ኢለ ይእውጅ ኣለኹ። እምነትና ሓፍ ዝብለሉ ወርሒ ኢለ ይእውጅ ኣለኹ። ኣላቫዲያ ሃናሞሳ፣ ኣላቫዳ ሃናሞሳ፣ የሱስ ክርስቶስ በይኑ ጎይታ እዩ። ቃል ኣምላኽ ክዛረብ ከሎ እንታይ ኢሉ? መንፈስ ኣምላኽ ድማ ኢሉ፣ ሃሌሉያ፣ ኣብ ልዕሊ ማያት እንታይ ይገብር ነይሩ? ይዝንቢ ከም ዝነበረ፣ ሎሚ ዝዝንቢ ነገር ኣሎ። ሃሌሉያ። መንፈስ ኣምላኽ ከተርክሰካ እዩ። ሃሌሉያ። መንፈስ እግዚኣብሔር ከተርክሰካ እዩ። ሃሌሉያ። ተባሪኽካ። ሃሌሉያ። ካልእ ሰብ ኮንካ ክትወጽእ ኢኻ። ሃሌሉያ። ክብር ነቲ ልዑል ይኹን። ሃሌሉያ። ተባረኹ። ዳካታራቫዲያባሴ፣ ማጃራቫጋዳባባባሴ፣ ሜክሬቫታናማሶ፣ ብራጋታናማሺያ። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ኣምላኽ ይባርኽኪ ዲቦ ሓፍተይ። ጎይታ ብርኽ ኣብልኪ። የሱስ ጎይታ እዩ። ምስጋር ደኣ ግድን ኢና እምበር ክንሳገር፣ እንታይ ደኣ ክንገብር ኣብ ሓደ ክንተርፍ? ምሽ ዶ? ክንሳገር ኢና። ድብር ይበል ጸላም በኢየሱስ ስም። ማጃካታራባዲያ። በጌታ በኢየሱስ ስም። ማካታራባጋራባሴ። ኤግሬኬቴቴቴያ። ጂሰስ። ማራባጋራባሶ ብሬኬቴኬሳካቱ። ሃሌሉያ። ማጃራባጋዲያ። ሃሌሉያ። ሓንቲ ስቴፕ ጥራይ ኣይኮናን እኮ ክንጓዓዝ። ሓደ፣ ክልተ፣ ሰለስተ፣ ኣርባዕተ ክንቅጽል ኢና። ኣሜን። ሃሌሉያ። ሰይ። ካራባዲያቦስ። እንታይ ክንብሎ ኢና ንጸላኢ? ኣታልፍን ብሎ ክንብሎ ኢና ሕጂ። ኣታልፍን ብሎ እንዲ ድብል ንሱ፣ ንሕና ግና ክንሓልፍ ኢና። ክንሰገር ኢና በኢየሱስ። ኣሜን። ፓካታካያ። ሃሌሉያ። አታልፍም ብሎ መንገዴ ዘግቶ ሲፎክርብኝ ጠላቴ ቆሞ ድንገት እግዚአብሔር ክንዱን ዘረጋ፣ የጠላቶች ወገብ አታልፍም። አታልፍም። ዝምሕረካ። የጠላቶች ወገብ ተወጋ። ኣታ ትብሎ መንገዲ ደቀ በግራ በቀኝ እኔ የሚዋጋ እጅን ይዞ በላ ሌሊቱ ነጋ። አታልፍም ብሎ መንገዴ ዘግቶ ሲፎክርብኝ ጠላቴ ቆሞ ድንገት እግዚአብሔር ክንዱን ዘረጋ። የጠላቶች ወገብ ተወጋ። አታልፍም ብሎ እኔን ቢዘጋ በግራ በቀኝ እኔን ቢዋጋ እጅን ዘመራ ሌሊቱ ነጋ። እስኪ እንበል እልልታ፣ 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 እስኪ እንበል እልልታ። እናደርገው ጌታ፣ ሃሌሉያ። ሞትን ድል አደረገው ጌታ፣ ይገባዋል እልልታ። አታልፍም ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ አታልፍም ብሎ ጠላት ሲያወራ፣ ትሞታል ብሎ ጠላት ሲያወራ፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና። አታልፍም ብሎ ጠላት ሲያወራ፣ አይሻገርም ብሎ ጠላት ሲያወራ፣ አይወርስም ብሎ ጠላት ሲያወራ፣ አይሄድም ብሎ ጠላት ሲያወራ፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና፣ አሻገረኝ ጌታ የበላይ ነውና። ሃሌሉያ። እደግማለሁ፣ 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 እደግማለሁ። ሃሌሉያ። አታልፍም ብሎ መንገዴ ዘግቶ፣ ሃሌሉያ፣ ሲፎክርብኝ ጠላቴ ቆሞ፣ ሃሌሉያ፣ ድንገት እግዚአብሔር ክንዱን ዘረጋ። ወገብ ተወጋ። እኔን ያየ ጠላቴ፣ እብር ይበል ጠላቴ። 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 እብር ይበል ጠላቴ፣ እብር ይበል ጠላቴ፣ እብር ይበል ጠላቴ፣ እብር ይበል ጠላቴ። ውግኣተይ ገሊጽካ ኣጆኻ ትብለኒ፣ ከይደክም ከይሕለል ኢደይ ትሕዘኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይካ እንታይ ከይስምዐኒ፣ ነፍሰይ ትዝምረልካ ምእንታን ሱቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ነፍሰይ ትዝምረልካ ምእንታን ሱቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ ይሕጎስ ኣሎ፣ ብኣኻ ይሕጎስ ኣሎ። ፍርዲ ኣብ ምድሪ ምግባርካ ብኡ እየ ዝሕጎስ፣ ብኡ እየ ዝፍሳህ። ብዝርአ ኣይኮነን ብመንፈስ ዝዓለም፣ ንሱስ ሓላፊ እዩ ነባሪ ኣይኮነን። ነፍሰይ ትዝምረልካ ምእንታን ሱቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ነፍሰይ ትዝምረልካ ምእንታን ሱቕ ከይትብል ኢልካ፣ ብኽያተይ ሳሕቂ ለዊጥካ፣ ማእሰረይ ኩሉ ፈቲሕካ፣ ከምቲ ብዙሕ ምርኮ ዝማረኸ ልበይ ብኣኻ። ሃሌሉያ። ኣጋንንቲ ይንቀጥቀጡልካ፣ የለን ከማኻ። መንግስቲ ጸልማት ትንቀጥቀጠልካ፣ የለን ከማኻ። ኢየሱስ፣ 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 ኢየሱስ። ኣጋንንቲ ይንቀጥቀጡልካ፣ የለን ከማኻ። ሰይጣን ባዕሉ ይንቀጥቀጠልካ፣ የለን ከማኻ። መንግስቲ ጸልማት ትንቀጥቀጠልካ። እስከ ብሓንሳብ ኢየሱስ፣ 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 ኢየሱስ። ሓንቲ ናይ መወዳእታ መዝሙር፣ የሱስ ጎይታ። ሃሌሉያ። ሓንቲ ላ ዝፈትዋ መዝሙር፣ የሱስ ጎይታ። ሃሌሉያ። ሃማን ክስቀል ከሎ ማለት እዩ፣ ሰበይቱ እንታይ ኢላቶ? እዚ ትሕዞ ዘለኻሲ ኣይሁድ ተኾይኑ ኣይዋጻካን ኢላቶ። ኣጃካ ዋይ በኢየሱስ ስም። ኣጃራጋዳባ ሴ ከራዳዳባ ሲያ ማጃካ ቱራ። ሃሌሉያ አባቴ። በፊት መውደቅ ከጀመርክለት አይሁድ ከሆነ ኪዳን ያለበት ትነካውና፣ ዋ! ሃሌሉያ! ትነካውና፣ ዋ! በፊት መውደቅ ከጀመርክለት አይሁድ ከሆነ ኪዳን ያለበት ትነካውና፣ ዋ! የተባለበት ትነካውና፣ ዋ! የተባረከ ይሕጎሳሎ ልበይ ኩል ግዜ ብኣኻ፣ ይሕጎሳሎ ልበይ ኩል ግዜ ብኣኻ፣ ይሕጎሳሎ ልበይ ኩል ግዜ ብኣኻ፣ ይሕጎሳሎ ልበይ ኩል ግዜ ብኣኻ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሽብሸባ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ ክዝምረልካ፣ ጽባሕ ክዝምረልካ፣ ኩሉ ግዜ እዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ሃሌሉያ፣ ሃሌሉያ። ራካዳባ ሼፔሬቬዲያ። ኢየሱስ፣ ሃሌሉያ። ራባ ካታናማ ሼክሬቬዴቤ ሴፕራጋንዳ። መንፈስ ቅዱስ፣ ሃሌሉያ። ኢየሱስ፣ ሃሌሉያ። ራባ ካታናማ ሽያ ክራቫ ዲያባሳ። ኢየሱስ ክብሪ ውሰድ፣ ሃሌሉያ። ንስኻ በይንኻ ጎይታ ጎይቶት ኢኻ ኣቦ፣ ሃሌሉያ። ኩሉ ክብሪ፣ ኩሉ ኣምልኾ፣ ኩሉ ስግደት ንዓኻ ይግባኣካ። ሰማይ ዘሎ፣ ምድሪ ዘሎ፣ ትሕቲ ምድሪ ዘሎ ኩሉ ብርኪ ንዕኡ ክሰግድ ጽሑፍ እዩ በጌታ በኢየሱስ ስም። ማጃራ ቫጋዲያ ማሶፕራ ካዲያ። ሃሌሉያ። ንሕና ተፈራሕቲ ህዝቢ ብምዃንና በዚ ደስ ይበለና። ሃሌሉያ። ንሕና ተፈራሕቲ ህዝቢ ኢና። ጎይታ ምሳና ስለ ዘሎ ብግዲ ኢና ክንፍራሕ። ዋ እወ እኳ እዩ ዝበሃል በጌታ በኢየሱስ ስም። ማጃካ ቱራ ማራባዲያ። ሃሌሉያ። ኢየሱስ ክብሪ ውሰድ። ሃሌሉያ። ጎይታ የሱስ ይባረኽኩም። ኣዚና ኢና ንፈትወኩም። ንኳየር ከዓ ጎይታ ይባርኸና። ተባረኹ። ምሕረትካ በዚሑለይ፣ ምሕረትካ በዚሑለይ፣ ምሕረትካ በዚሑለይ፣ ምሕረትካ በዚሑለይ ኣብ ህይወተይ ብሓቂ ኣምላኸይ፣ ኣብ ህይወተይ ብሓቂ ኣምላኸይ፣ ኣብ ህይወተይ ብሓቂ ኣምላኸይ፣ ኣብ ህይወተይ ብሓቂ ኣምላኸይ። ምሕረትካ በዚሑለይ፣ ምሕረትካ በዚሑለይ፣ ምሕረትካ በዚሑለይ፣ ምሕረትካ በዚሑለይ። ምሕረትካ በዚሑለይ ኣብ ህይወተይ ብሓቂ ኣምላኸይ፣ ኣብ ህይወተይ ብሓቂ ኣምላኸይ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። በቃ የማልለው፣ ይለፈ የማልለው፣ ሰለቸ የማልለው ያንተ ህልውናህ፣ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሬ። በቃ የማልለው፣ ይለፈ የማልለው፣ ሰለቸ የማልለው ያንተ ህልውናህ፣ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሬ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ። ራዳ ሳካታላ ባሃታ ሳካታላ ባንታ ጂሰስ። ራዱና ማሃታ ሳካታላ ባሃንታ ጂሰስ። ኣይርስዖን ትብስኻ። ከይደክም ከይሕለል ኣጆኻ እናበልካ። ራዱ ሳካታራ ባሃታ ጂዳ ባንታ ጂሰስ። ብርሃንካ እንዳብራካ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩህ ጎይታ። Katapakata zikata laba atu jida banda. Raduna mahata sakata laba atu jida banda. ኣይርስዖን። እስኪ ንጸሊ ምስዚ መዝሙር። ሃሌሉያ። ጎይታ ብሓድሽ መደቡ፣ ብሓድሽ ክብሩ፣ ብሓድሽ ሓይሉ ክራኸበና እዩ። ሃሌሉያ። ሎሚ ሃሌሉያ። ሻካታላ ባሃቶ ጂዳ ባንዳ። እስኪ ዕልልታ ምስ ትጸናሓና ኣምልኾ ንኽብሪ ኣምላኽ። ሃሌሉያ። ጣቕዒት ዕልልታ ንእግዚኣብሔር። ሃሌሉያ። ራዱና ማሃታ ሳካታላ ባንዳ። እስኪ ንጸሊ። ሎማዓንቲ ናብ ዝቕጽል ክብሪ ክኣትየ በሉ እስኪ። ናብ ዝቕጽል ክብሪ ክኣትየ፣ ናብቲ እግዚኣብሔር ዘዳለወለይ ሓድሽ ክብሪ ክኣትየ ኢልኩም ጸልዩ ብእምነት። ሃሌሉያ። ሎሚ ከም ዝመጻኻዮ ዘይኮነ፣ ናብ ሓድሽ ክብሪ ክትኣቱ ኢኻ። ናብ ሓድሽ እሳት ክትኣቱ ኢኻ። ናብ ሓድሽ እግዚኣብሔር ዘዳለወልካ ክትፈጥን ኢኻ። ሃሌሉያ። ከም ዝኣመነ ውሉድ፣ ሃሌሉያ። እስኪ ሎማዓንቲ ከም ሰራዊት ኣምላኽ ጸልዩ። ሃሌሉያ። ብእምነት ጸልዩ። ራዱና ማሃታ ሳካታ ላባንዳ። ሎሚ ንሓድሽ ንሓድሽ ክብሪ ክትዳለው ኢኻ። ንሓድሽ ክብሪ ክትዳለው ኢኻ። ራዱና ማሃታ ሲካታላ ባህታ። ጸሊ እስኪ ናይ ጸሎት ሓይሊ። ሃሌሉያ። ራዱና ማሃታ ሲካታላ ባህታ። ራታ ሳካታ ፓካታ ሲካታላ ባንዳ። ሪካታ ሲካታላ ባንዳ። እስኪ ጸሊ፣ ጸሊ። ሃሌሉያ። ራቱና ማሃታ። ወለዶ መወዳእታ ዘበ። ነፍሲ ወከፍ ተንሲኡ ይጸሊ። ሃሌሉያ። ነጣቓ ዘሎ ሓደ ሰብ ይሓዞ። ሃሌሉያ። ሪካታ ፓንታ። ንሓድሽ ክብሪ ተዳለው በለዎ። ንሓድሽ ክብሪ ተዳለው። ንቕድመኻ ዘሎ ሓድሽ ክብሪ በለዎ። ጎይታ የሱስ ዘዳለዎ በለዎ። ተዳለው በለዎ። ተዳለው በለዎ። ሪካታ ፓንታ ሲካታ ላባንዳ። ራቡንታ ሲካታ ላባሃታ ዲላ ባንዳ። ተዳለው በለዎ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ሃሌሉያ። ጸሊ መንፈስ ቅዱስ። ሃሌሉያ። ሎሚ ብመንፈስ ቅዱስ ክብሪ ክትራኸብ ኢኻ። ክትራኸብ ኢኻ። ሃሌሉያ። ናይ መንፈስ ቅዱስ ሓይሊ ክራኸበካ እዩ። ወለዶ መወዳእታ ዘበ፣ ናይ ክብሪ ወለዶ፣ ናይ እሳት ወለዶ፣ ናይ ሓዊ ወለዶ፣ ናይ ክብሪ ወለዶ፣ ናይ መንፈስ ቅዱስ ወለዶ። ኦራ ማሃታ ሲካታ ላባንዳ፣ ሪካታ ባንታ ሲካታ ባንዳ፣ ሪፓምፓ። ጸሊ፣ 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 ጸሊ። ቃል ኣምላኽ ከምዚ ይብል፣ ሃሌሉያ። ሓድሽ ወይኒ ኣብ ሓድሽ የሕርብቲ ኢሉ፣ ሃሌሉያ። ሓድሽ የሕርብቲ፣ ሃሌሉያ። ኣብ ሓድሽ ወይኒ፣ ሃሌሉያ። ሓድሽ ወይኒ ክፈስስ እዩ። ሓድሽ ወይኒ ክፈስስ እዩ። ሓድሽ ወይኒ ክፈስስ እዩ። ተዳሎ፣ ተዳሎ፣ ተዳሎ። ራባንታ ሲካታባ፣ ሊፓ ካታባንታ፣ ኤላባንታ ሲካታ፣ ሪፓንታ ሲካታ፣ ላዙና ማሃታ። ሓድሽ ወይኒ ኣብ ሓድሽ የሕርብቲ። ሻባ፣ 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 ሻባ። ራባ፣ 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 ራባ። ሪካታ ባጋታ ዚላ ባንዳ። ኤላ ባንታ ሲካታ ላባንዳ። ጎይታ ከምኡ ክብለኒ ሓዲሩ። ሃሌሉያ። ራቱና ማሃታ ሲካ። የዳኩም ሓፍ ኣብሎ። ሃሌሉያ። ሪካታ ባጋታ። ሓድሽ ወይኒ ከፍስስ እየ። ሓድሽ ወይኒ ከፍስስ እየ። ሓድሽ ወይኒ ከፍስስ እየ። እግዚኣብሔር ሓድሽ ወይኒ ከፍስስ እዩ። ሻካታ ካታ ካታ ካታ። ያካታ ካታ ካታ። ሪባ ባ ባ ባ። ሪባ ባ ባ ባ። ሓድሽ ወይኒ ኣብ ሓድሽ ሕርብቲ። ሎሚ ዝቃወመካ የለ። ጠጠው ዘብለካ የለ። በዚ ሓድሽ ክብሪ ክትኣቲ ኢኻ። ራዳና ማሃታ ዚካታ። ሊካታ ባጋታ። ላባ ባ ባ ባ። ሪባ ባ ባ ባ። አውቀዋለሁ ኧረ መዓዛ ይለያል ጌታ እሱ ሳቀ። ኦ ሻካታ ፋሃታ ዚና ማሃታ ሪካታፋን። ጸሊ፣ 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 ጸሊ። ተዳሎ። ንሓድሽ ክብሪ ተዳሎ። ንሓድሽ ወይኒ ተዳሎ። ንሓድሽ ወቕቲ ተዳሎ። ንሓድሽ መድረኽ ተዳሎ። ተዳሎ ወለዶ ወለዶ ዘበ። ተዳሎ መወዳእታ ዘበ። ራቱና ማሃታ ሲካታ። ንሓድሽ መድረኽ ተዳሎ። ንሓድሽ ክብሪ ተዳሎ። ንሓድሽ ቅብኣት ተዳሎ። ንሓድሽ ወይኒ ተዳሎ። ሻካታ ባሃታ ዚላ ባንዳ። ራባ ባ ባ ባ። ሪፓ ፓ ፓ ፓ። መዓዛ ይለያል ጌታ እሱ ሳቀ እረሳለሁ። ላካቱ ዛሃታ ዚካታ ላባንዳ። ራቡንታ ሲካታ ባኣታ ዚላ ባንዳ። ራቡና ማሃታ ሲካታ ላባሃታ ዚላ ባንዳ። ሪፓ ፓ ፓ ፓ። ራባ ባ ባ ባ ባ። ሪፓ ፓ ፓ ፓ። ኤላ ፓ ፓ ፓ። ሪፓ ፓ ፓ ፓ። መኖሬ ላፍታ። የዳኩም ሓፍ ኣብሎ። ንሓድሽ ክብሪ በሎ። ንሓድሽ መድረኽ በሎ። ንሓድሽ ምዕራፍ በሎ። ክዳሎ እየ በሎ። ክዳሎ እየ በሎ። ኣይተሓዝን እየ በሎ። ኣይተሓዝን እየ በሎ። ኣይተሓዝን እየ በሎ። ናብ ሓድሽ ክብሪ ክኣቲ እየ በሎ። እረሳለሁ ምድር ላይ መኖሬ ላፍታ። ላባንታ ሲካታ ላባኣታ ዚላ ባሃታ ሳካታ ላባንዳ። ሪፓ ፓ ፓ ፓ። ሪፓ ፓ ፓ ፓ። ጸሊ፣ ጸሊ፣ ጠጠው ኣይትበሉ፣ ጠጠው ኣይትበሉ፣ ጠጠው ኣይትበሉ። ጸሊ፣ ጸሊ፣ ደው ኣይትበሉ። ሃሌሉያ። ሎሚ ብእምነት እተው፣ እተው፣ እተው። ንመጻኢኻ እተው። ሃሌሉያ። ንቕድሚት እተው፣ ንቕድሚት እተው። ሃሌሉያ። ንቕድሚት ሰጉም። ሃሌሉያ። ሪካታ ባሃታ ዚላ ባንዳ። ኤላ ባ ባ ባ ሳካታ ላባንዳ። ኤላ ባንታ ሲካ ኣላ ባኣቶ ዚላ ባንዳ። ራቡና ማሃታ ሲካታ ላባንዳ። ጸልዩ፣ ጸልዩ፣ ጠጠው ኣይትበሉ። ጸልዩ፣ ጸልዩ። መወዳእታ ዘመን፣ ሃሌሉያ። ናይ እግዚኣብሔር ምዕራፍ ክትኣቲ ኢኻ፣ ሃሌሉያ። ጸሊ፣ ጸሊ፣ ሃሌሉያ። ሻካታላ ባንዳ፣ ሪፓ ፓባጋታ ሳካታላ ባንዳ፣ ኤላ ባንታ ሲካታላ ባኣቶ ጂላ ባንዳ፣ ሪፓ ፓፓ ፓፓ ራባ ፓፓ፣ ሪፓ ፓፓ ሳካታላ ባኣቶ ጂላ ባንዳ፣ ኤላ ባንታ ሲካታላ ባሃታ ጂዳ። የማናይ ኢድኩም ሓፍ ኣብሉ። ሓድሽ ወይኒ በሉ። ኣብ ሓድሽ ኣሕርብቲ በሉ። ካብዚ ሰዓት ጀሚረ በሉ። ኣብ ኣረገ ኣሕርብቲ በሉ። ኣብ ዝሓለፈ በሉ። ኣይቅመጥን እየ በሉ። ኣብ ዝሓለፈ በሉ። ደው ኣይብልን እየ በሉ። ሓድሽ ኣሕርብቲ ክቕበል እየ በሉ። ካብ እግዚኣብሔር ዝኾነ ሓድሽ ወይኒ ክቕበል እየ በሉ። ኣብ ዝሓለፈ በሉ። ኮፍ ኣይብልን እየ በሉ። ኮፍ ኣይብልን እየ በሉ። ናብ ክብሪ በሉ። ናብ ሓድሽ መድረኽ በሉ። ናብ ሓድሽ ምዕራፍ በሉ። ብምልኣት ክኣትየ በሉ። ብምልኣት ክኣትየ በሉ። ብምልኣት ክኣትየ በሉ። ብምልኣት ክኣትየ በሉ። ድሕሪ ሕጂ በሉ። ዘድሕረይ ዘሎ በሉ። እንዳረሳዕኩ በሉ። ናብ ሓድሽ ክብሪ በሉ። ናብ ሓድሽ ሓይሊ በሉ። ናብ ሓድሽ ቅብኣት በሉ። ናብ ሓድሽ ክብሪ በሉ። ብምልኣት በሉ። ክግስግስ እየ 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 በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኤይ ሻካታላ ቫንዳ። ጎይታ ይባረኽ። ደሓር ክንጽሊ ኢና። ናይ ጸሎት ግዜ፣ ናይ ኣዋጅ ግዜ ኣለና። ሕጂ ግን ንእሽቶ ምርዳእ ክንወስድ ኢና። ብፍቕሪ ኣምላኽ ኮፍ ንበል። ራድኗ ማሃታ ሲካታላ ባንዳ፣ ሺካታላ ባኣቱ ጂና ማሃታ ሳካታላ ባንዳ። እግዚኣብሔር ይባረኽ። ነጣኹም ዘሎ ናብ ሓድሽ መድረኽ በልዎ። ተዳለዉ በልዎ። ተዳለዉ በልዎ። እግዚኣብሔር ናብ ዘርኣየካ፣ ናብ ዝመደበልካ ብምልኣት ክትኣቱ በልዎ። ተዳለዉ በልዎ። ምድላው በልዎ። ሓደ እምነት እዩ በልዎ። ዘይዳለዉ በልዎ። ኣይኣመነን ዘሎ በልዎ። ዝዳለዉ ግን በልዎ። ዝኣመነ እዩ ዝዳለዉ በልዎ። ዝኣመነ እዩ ዝዳለዉ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ናይ ምድላው ጉባኤ ኢና ሒዝና ዘለና እዚ ሰናብቲ። ዝቕጽል ሰንበት እውን ከምኡ፣ ዝቕጽል እውን ክሳብቲ ናይ 2025 ሓድሽ ዓመት እንገብረሉ ሰንበት፣ ሰንበት ሰንበት ዘለናዮ ናይ ምድላው ጉባኤ እዩ። እምነትና ክብርትዕ፣ ምድላዋትና ብመንፈስ ክኸውን፣ እቲ ኣብ 2024 ንፍቓድ ኣምላኽ ዘየማልአ ጸላኢ ዝተጠቕመሉ ንረብሓ መንግስቲ ኣምላኽ ዘይኮነ፣ ሎማዓንቲ እንታይ ክኸውን እዩ? ክፈርስ እዩ። ንዕኡ ሓዲግና ናብቲ እግዚኣብሔር ዝበለና፣ ናብቲ ቅኑዕን ንጹህን ፍቓድ ኣምላኽ ንዳለወሉ ሰዓት እዩ። ኩሉ ዝቃወመና፣ ኩሉ ዝኸልከለና እንዳፍረስና ክንቅጽል ኢና ማለት እዩ። እግዚኣብሔር ይባረኽ። ስለዚ ጉዕዞ ምፍታሽ ወሳኒ እዩ። እግዚኣብሔር ንዝቕጽል ብልዕል ዝበለ እምነት፣ ብልዕል ዝበለ ምድላው፣ ብልዕል ዝበለ ጸሎት ክትጸባበ እዩ ዝደሊ። ምድላው ማለት ከኣ ናይ እምነት ውጽኢት እዩ። ከምኡ በልዎ፣ ምድላው በልዎ፣ ናይ እምነት ውጽኢት እዩ በልዎ። ዘይኣመነ በልዎ፣ ኣይዳለውን እዩ በልዎ። ዘይኣመነ እንታይ ኣይገብርን እዩ? ኣይዳለውን እዩ። ስለዚ ምድላው ክንብል ከለና ኣብ ዝቕጽል ዘሎ ግዜና እግዚኣብሔር ብትኽክል፣ ጎይታ ብትኽክል ንዓና ዝበሎ ከም ዝለቆ፣ ንዓና ከም ዝበሎ መድረኽ ከም ንኣቱ ርግጸኛታት ኢና ማለት እዩ። እዚ ስለ ዝኾንና ኢና እንታይ ንገብር ዘለና? ንዳለው ዘለና። ደጊምኩም ኣብ ጥቓኹም ዘሎ ዝኣመነ እዩ ዝዳለው በሎ። ዝኣመነ እዩ ዝዳለው በሎ። ዘይኣመነ ኣይዳለውን እዩ በሎ። That's why ሕጂ ግዜ ክወሃበካ ከሎ ክትኣምን ተዘይክኢልካ ዝመጽእ ለውጢ የለን። ብእምነት ስለ ዘይተዳለኻ ወላ ሓንቲ የለን ማለት እዩ። ብእምነት ንዝተዳለወ ግን እንታይ ኣለዎ? ዓብዪ ለውጢ ኣለዎ። ጎይታ ይባረኽ። ምኽንያቱ ብእምነት ክዳሎ ከሎ ምስ ኣምላኽ ርክብ ገይሩ ኣሎ ማለት እዩ። ምስ ኣምላኽ ርክብ ገይሩ ስለ ዘሎ ኸዓ እግዚኣብሔር ንዝቕጽል ዘመኑ፣ ዓመታቱ፣ ኣዋርሑ እንታይ ይገብሮ ማለት እዩ? ክኣትዎ ዘለዎ ኩሉ የርእዮ፣ ክኣትዎ ዘለዎ ኩሉ የዳልዎ ማለት እዩ። ጎይታ ይባረኽ። ዝሓለፈ ናይ መጀመርታ ምድላው ናይዚ ወርሒ እዚ ናይ እሳት ግዝኣትና እንታይ ይመስል ኣሎ? መንፈስ ቅዱስ ብዝሃበና ውሽጣዊ ሓይሊ ኣብ ብቕዓት ክንህሉ ናይ እሳት ግዝኣትና ክንፍትሽ ከም ዘለና ተማሂርና ነይርና። ሎሚ ኸኣ ሓደ ካብቲ ንመሃሮ እንታይ ኢና ክንፍትሽ ዘለና? ናይ ምድላው ግዜና፣ ኣብ ናይ ምድላው ግዜና እንታይ ኢና ክንፍትሽ ዘለና? ተወሰነ ምርዳእ ክንወስድ ኢና ማለት። ብዙሕ ሰብ ቀልጢፉ ኣብ 2024 ዝገበሮም ንጥፈታት እዩ እንታይ ክገብር ዝደሊ? ቀልጢፉ ናብ ንጥፈታት ከምዚ ገይረ፣ ከምዚ ኣትየ፣ ከምዚ ወጻኢ ገይረ፣ ከምዚ ጠፊእኒ፣ ከምዚ ረቢሐ እዩ ዝብል። ኣብ ናይ ንጥፈታት ኣእምሮ ጥራይ እዩ ዝመላለስ ማለት እዩ። ንሱ ድዩ ግን ክፍተሽ ዘለዎ? ክፍተሽ ዘለዎ እንታይ እዩ ንዝብል፣ ቀዳማይ ክፍተሽ ዘለዎ እምበኣር፣ ቅድመ ምድላውና ናብቲ ዝቕጽል፣ ንሕና እግዚኣብሔር ዘዳለወልና ግዜ ቅድሚ ምእታውና፣ ቀዳምነት ክንዳለወሉ ዘለና፣ ሸቃጣይ ነይረ፣ ኣገልጋሊ ነይረ፣ ተመሃራይ ነይረ፣ ክንድዚ እትየ፣ ክንድዚ ውፅኤ ጥራይ ደይኮነ፣ ሕልፍ ዝበለ ምምርማር ክህልወና ኣለዎ ማለት እዩ። ቀዳማይ ክምርመር ዘለዎ እምበኣር እንታይ እዩ? ኣእምሮ እዩ ማለት እዩ። ቀዳማይ ኣብ ሓድሽ ዓመት ከይኣተኻ፣ ነቲ ዝቕጽል ግዜ ክትዳለወሉ ዘለካ ቁጽሪ ሓደ ክፍተሽ ዘለዎ እንታይ? ኣእምሮ እዩ ክፍተሽ ዘለዎ። ኣቑሑት ኣይፍተሽን እዩ፣ ገንዘብ ኣይፍተሽን እዩ፣ ንጥፈታት ኣይኮነን ዝፍተሽ መጀመርታ። መጀመርታ ክፍተሽ ዘለዎ መን እዩ? ኣእምሮ እዩ። ከም በሎ እንጣም ዘለዎ። ኣብ 2024 ዝነበረካ ኣእምሮ ሎሚ ክንፍትሾ ኢና በልዎ። ተዳለዎ በልዎ። ሰብ ኣእምሮ ከይፈተሸ እንታይ እዩ ዝፍትሽ? ንጥፈታት፣ ንጥፈታት ውፅኢት እዩ። ስለዚ ንጥፈታት ቅድሚ ምፍታሽካ ግን እንታይ ክትፍትሽ ኣለካ? ኣእምሮ። ስለዚ ኣብ ኣእምሮ ሰለስተ ቦታታት ኣለዉ። ኣብ ኣእምሮና ሰለስተ ቦታታት ኣለዉ። እቲ ቀዳማይ ሳብኮንሽየስ ወይ ድማ ዘይንቑሕ ቦታ ወይ ትሕተ ውነ ንብሎ፣ ሓደ ውሽጣዊ መኽዘን ማለት እዩ። ሰባት ኣብ ውሽጢ ናይ ኣእምሮኦም እንታይ ኣለዎም? ናይ ዓመታት ዝተኸዘነ ቂምታ፣ ዝተኸዘነ ባእሲ፣ ዝተኸዘነ ዝተፈላለየ፣ ሕጂ ጥዑያት ዝመስሉኻ ግን ቅድሚ ዓሚ እውን እኮ ከምዚ ጌርካኒ ነይርካ ኢኻ ክብለካ ከሎ ካበይ ምጽእዎ? ካብቲ ሳብኮንሽየስ ዝበሃል፣ ካብቲ ትሕተ ውነ፣ ካብቲ ድቁስ ዞባ ናይ ኣእምሮኻ ዝመስል ግን ከኣ ከዛኒ፣ ስቶር ዝገብር፣ ዝኸዝን ኣእምሮ ኣለካ ማለት እዩ። ኦኬ፣ ቁጽሪ ሓደ እንታይ? ሳብኮንሽየስ፣ ትሕተ ውነ ወይ ድማ ውሽጣዊ መኽዘን ናይ ኣእምሮኻ፣ ቀዳማይ ቦታ ናይ ኣእምሮኻ ክትፍትሾ ዘለካ እዩ። ገሊኹም ኣብቲ ሳብኮንሽየስ ዝነበርኩሞ፣ ዝተጎዳእኩሞ፣ ዝተዓንቀፍኩሞ፣ ዝበኸኹሞ ኣብኡ ኢኹም ትመላለሱ። ሕጂ ንሱ ከይጸረየ ዓመት ንዓኹም እንታይ ጥራይ? ቁጽሪ ጥራይ። ሰብ ኣእምሮኡ ካብቲ ዝነበሮ ቦታ፣ ካብቲ ሳብኮንሽየስ ቦታ፣ ኣብኡ ትኽክል ፍቓድ ኣምላኽ ዝነጠፉ ንጥፈታት ጥራይ፣ ጽቡቕ ንምህናጹ ጥራይ ዝኾኑ እንተዘይከዚኑ፣ ኣብኡ ዝኸዘኖም ኩሉ ዓይነት ድኽመታት ኣይሕልፎን እዮም። ስለዚ ቀዳማይ መኽዘንካ ኣብ ሳብኮንሽየስ፣ ኣብቲ ትሕተ ውነኻ እንታይ ክትገብር ኣለካ? ዘይረአ ብደቂ ሰባት ግን ከኣ ሕቡእ መኽዘን ኣለካ ማለት እዩ። ኣብኡ ርሑቕ ዝኸደ ናይ 40፣ ናይ 20፣ ናይ 10፣ ናይ 5፣ ናይ 6 ዓመት ኮፍ ኢሉ ንዕኡ ዝመልሰካ ብዙሕ እዩ ዘሎ ማለት እዩ። ናብኡ ዝመልሰካ እንታይ? ብዙሕ እዩ። ስለዚ ንኣብነት ገለ ሰባት ኮሮና 2021 እዩ ተፈጺሙ። ክሳብ ሎሚ ግን እቲ ትሮማ ናይ ኮሮና ዝሓዞም ሰባት ኣለዉ። ዝኾነ ሰዓል ተመጺኡ ኣፍንጮም እዮም ዝኸድኑ። ዋይ እንተልኩሞ፣ እቲ ኣብ ሳብኮንሽየስ ሓደ ፍርሒ እንታይ ኮይኑ እዩ? ተቐሚጡ እዩ። ፍርሒ ንዝኾነ ብጥርጣረ ከም ዝሪኦ ዝገብር ኣብኡ ተኸዚኑ ኣሎ ማለት እዩ። እዚ ከይጸረየ ክትሳገር ኣይትኽእልን ኢኻ። ስለዚ ቀዳማይ ናይ ኣእምሮና ዞባ ወይ ቦታ ኣብቲ ድቁስ ዞባ፣ ካብቲ ንኻልእ ግዝኣት ከተናኽፈካ ይኽእል እዩ ማለት እዩ። ንሱ እቲ ሳብኮንሽየስ ንኻልእ ግዝኣት ናይ መንፈስ ከተናኽፈካ ይኽእል እዩ። ቂምታ እንተኾይኑ ምስ ናይ ቂምታ ጋኒን የተናኽፈካ ማለት እዩ። ሕርቃን እንተኾይኑ ምስ ናይ ሕርቃን ጋኒን የተናኽፈካ፣ ይዳፈር ማለት እዩ። ሽዑ እቲ ጋኒን ይኣቱ ማለት እዩ። ቻነል ረኺቡ ኣሎ ማለት እዩ ኣባኻ። ምክንያቱ ሓደ ዝኾነ ይኹን ሕማቕ ነገር ካብ ናይ ካልኣይ ቦታ ናይ ኣእምሮና ኮንሽየስ ንብሎ ንቑሕ ቦታ ካብኡ ክደጋገም ምጀመረ፣ ናበይ እዩ ዝኽዘን? ንውሽጢ ዝኽዘን። ምስ ተኸዘነ ናብ ካልእ ግዝኣት ዓለም እዩ ዝትንከፍ፣ ወይ ናይ ክፉእ ግዝኣት ዓለም፣ ናይ ጸልማት፣ ወይ ከኣ ናይ ኣምላኽ ግዝኣት ይትንክፍ። ፍቕሪ እንተኾይኑ ናይ ኣምላኽ ግዝኣት ይትንክፍ። ናይ ብሓቂ ፍቕሪ ኣምላኽ እንተኾይኑ ማለት እዩ። ምስቲ ናይ ኣምላኽ መንፈስ ከዓ ናባኻ እንታይ ይኸውን? ሓይሊ ይረክብ ማለት እዩ ኣእምሮኻ። ኔጌቲቭ እንድሕር ኮይኑ፣ ቂምታ እንተኾይኑ፣ ካልእ ወልፍታት እንተኾይኑ ከዓ ተደጋጋሚ ኣብ ንቑሕ ቦታኻ ስለ ዘሎ ናበይ ሴፍ ዝኸውን? ናብ ውሽጣዊ ኣእምሮኻ ሴፍ ይኸውን። ስለዚ ምስቶም መናፍስቲ ናይ ዝሙት፣ መናፍስቲ ናይ ስርቂ፣ መናፍስቲ ናይ ቂምታ፣ መናፍስቲ ናይ ባእሲ የተሓሕዘካ፣ ይኣስረካ ማለት እዩ። That's why ካብ እስራት ክትናገፍ ኣለና ክንብል ከለና በዚ እዩ ዝኣቱ ማለት እዩ። ሰባት ኣብ ንቑሕ ቦታኦም ኢኻ ትሪኦም እምበር ኣብ ኮንሽስ ንቑሕ ዘለዎ ቦታ፣ ኣብቲ ሕጂ ዘለዎ ቦታ ኣይኮንካን ትሪኦም። ኣብ ናይ ቦታ ኢኻ ትሪኦም? ኣብቲ ትሕተውንኦም ኢኻ ትሪኦም። ኣብቲ ተኸዘነ ቦታኦም እንታይ ይመስሉ ኢኻ ትሪኦም ማለት እዩ። ኣብቲ ዝተኸዘነ ቦታኦም ኣእምሮኦም እንታይ ይመስል? ገና ናይ ህፃንነቶም መጉዳእቲ ዝጅም ኣብ ትሕተውንኦም ኮፍ ኢሉ እንድሕር ሃልዩ ማእሰርቲ ኣለዎም ይበሃል ማለት እዩ። ስለዚ እዚ ማእሰርቲ እዚ ቁፅሪ እንዳቆፀርካያ ትኸይድ እምበር ዓመት ኣብ ልዕሊ ዓመት ምሳኻ ኸይድ ኣሎ። ስለዚ ቀዳማይ ክፍትሽ ዘለዎ እንታይ ማለት እዩ? እዚ ኣእምሮኻ ክፍትሽ ዘለዎ። ነቲ ናይ መጻኢኻ ክብሪ ከይተኣትዎ፣ ንናይ መጻኢኻ ዕቤት ከይተኣቱ፣ ንናይ መጻኢኻ ፍጹም ዝኾነ ምድላዋት ንኸይትገብር ኣብ ሓደ ዓይነት ቋንቋ ዘላማምደካ፣ ኣብ ሓደ ዓይነት ህይወት ዘንብረካ ንሱ ኢኻ እንታይ ክትገብሮ ዘለካ? ክትፈልጦ ዘለካ። ንሱ እንድሕር ዘይፈሊጥካዮ ይሎስት። ወላ ሓንቲ ኩሉ ግዜ እንታይ ኮይነ እየ ንቕድሚት ዘይከይድ፣ እንታይ ኮይነ እየ ዘይፈጥን ኢኻ ትብል ዘለኻ እምበር ኣብዚ እንታይ ገይሩካ ኣሎ? ኮፍ ኣቢሉካ ኣሎ። ስለዚ እቲ ምስጢር ናይ ኣምላኽ ከዓ ነዚ እዩ ዝመጽእ ማለት እዩ። ሓደ ብመንፈስ ኣምላኽ ምስጢር ኣብ ትሕተኻ ንዘሎ ውሽጣ ኣትዩ ዘሎ ናትካ መጻኢ ጨቢጡ ዘሎ ንዕኡ እዩ ዝፈትሕ ማለት እዩ። ንሱ ምስ ተፈትሐ ኢኻ ንስኻ እንታይ ትኸውን ማለት እዩ? 2025 ብግቡእ ክትጥቀመላ ትኽእል ማለት እዩ። ንሱ ከይተፈትሐ ግን ብግቡእ ክትጥቀመላ ኣይትኽእልን ኢኻ። ዋይ? ኣብ ውሽጥኻ ኮይኑ ዝኣሰረ ዝሓዘ ኣሎ ማለት እዩ። ስለዚ ቀዳማይ ክፍተሽ ዘለዎ እምበኣር ልቢ ኢልኩም ስምዑኒ። ክንጽሊ ከለና እቲ ጸሎት ንመን እዩ ዝሃርም? ንኮንሽስ ናትኩም፣ ነቲ ንቑሕ ቦታ ኣይኮነን ዝሃርም፣ ነቲ ሳብኮንሽስ ብመንፈስ ተኣሳሲሩ ዘሎ ንዕኡ እዩ እንታይ ዝገብር ማለት እዩ? ንዕኡ እዩ ዝቆርጽ። ዘይኣምላኻዊ ዘበለ ምርዳእ፣ ዘይኣምላኻዊ ዘበለ መናፍስቲ፣ ዘይኣምላኻዊ ዘበለ ማንኛው ተኸዚኑ ዘሎ እዩ እንታይ ዝገብሮ ማለት እዩ? ዘውፅኦ። ጎይታ ይባረክ። ስለዚ ነዚ ኢና እምበኣር ካብ ውሽጢ ክንዳለው ዘድልየና። ኖርማል በቃ ተዳልየ ጸብጻብ ግበር ይበሃል፣ ክንድዚ ቁሑት ኣትዩ፣ ክንድዚ ሓቑሑት ወፂኡ፣ ናቲንግ። ኣእምሮኻ ግን ኣብኡ እዩ ዘሎ። ስለዚ ነዚ ይኮነ ንሓድሽ ዓመት ትዳለወሉ። ሓድሽ ዓመት ትዳለወሉ ብትኽክል ቀዳማይ ትዳለወሉ እንታይ እዩ? ኣእምሮኻ እዩ። ከም በልዎ፣ ኣእምሮኻ ኢኻ ትዳለወ በልዎ። እቲ ካልኣይ ንቑሕ ቦታ ዝበልናዮ መዓልታዊ ንጥፈታትና ኣብ ኮንሽስ ናህና ኣብ ኣእምሮና ኮፍ ኢሉ ዝንቀሳቐስ እዩ ማለት እዩ። ካብዚ እዩ እቲ ሳብኮንሽስ ዝወስድ ዘድልዮን ዘየድልዮን ማለት እዩ። ስለዚ ቀልጢፍኩም ንቑሕ ቦታኹም እንታይ ይመልእ ኣሎ? ነዚ የሱስ ክርስቶስ እንታይ ኢሉ? ካብ ትርእይዎን ትሰምዕዎን ተጠንቀቑ ዝበለ። ምኽንያቱ ንቑሕ ቦታ ናይ ኣእምሮኻ ካብ መን እዩ ዝመልእ? ካብ ትርእዮን ትሰምዖን እዩ ዝመልእ። ካብ ትርእዮን ትሰምዖን እንድሕር ዘይተጠንቂቕካ፣ እዚ ንቑሕ ኣእምሮኻ መዓልታዊ ንጥፈት ዝገብር እንታይ ክገብረካ እዩ ማለት እዩ? ክመልእ እዩ። ክመልእ ከሎ ግን እንታይ ርእዩ መሊኡ ኣሎ? እንታይ ሰሚዑ መሊኡ ኣሎ? ምኽንያቱ እቲ ንቑሕ ዞባ ናይ ኣእምሮኻ ካብ ትርእዮን ትሰምዖን እዩ እንታይ ዝኸውን? ዝመልእ ማለት እዩ። ብኡ መጠን እዩ ጥዑይ ኣእምሮን ሕሙም ኣእምሮን ዝፍጸም። ወይ ውሉፍ ኣእምሮ ይኸውን፣ ወይ ከዓ ዲሲፕሊን ዘለዎ፣ ዕላማ ዘለዎ፣ ጀሚሩ ዝፍጽም ኣእምሮ ይኸውን ማለት እዩ። ስለዚ ኣእምሮ ላይክ ፕሮግራም ስለ ዝኾነ፣ እትሪኦን እትሰምዖን ቀለብ ናይ መን እዩ? ናይ ኮንሽስ ወይ ድማ ናይቲ ንቑሕ ዞባ ናይ ኣእምሮኻ እዩ ማለት እዩ። ስለዚ ነዚ ካልኣይ ድማ እንታይ ትርእይን ትሰምዕን ነቲ ንቑሕ ቦታኻ እዩ ዝርእዮ። እዚ ኣብ ሕጂ ዘሎ ንጥፈታት ሎማዓንቲ ቀልጢፍኩም ትረኽብዎ ብምንታይ እዩ ዝኣቱ? ክትሰምዑ ከለኹም ብውሽጥኹም ኣትዩ ንቑሕ ኣእምሮኹም እዩ ዝትንክፍ ማለት እዩ። ካብኡ ከም መጠን እቲ ናትኩም ተምሳጥ እዩ ንውሽጢ ዝኣቱ። ተምሳጥ ዝገብረልኩም ተልዩ ውሽጥኹም ዝኾነ ደስ ዝብለኩም እንተኾይኑ ናበይ እንዳኣተወ መጽእ? ንውሽጥኹም እንዳኣተወ መጽእ። ጎይታ ይባረኽ። ኢየሱስ ጌታ ነው። ሎሚ ይበልዎ። ክፋላት ኣእምሮይ ይበልዎ። ክፍትሽ እየ በልዎ። እቲ ሳልሳይ ዘይኣተናዮ ቦታ፣ ኣብ ናይ ኣእምሮና ቦታ፣ ብእንግሊሽ እዩ፣ ብትግርኛ ብዙሕ ክትርጉሞ የሸግረካ እዩ። ሌፍት ኣንቴሮር ሂፖካምፓስ ዝበሃል ጌና ከይኣተኻ ኣእምሮኻ ስለ መጻኢ ክሓስብ ከሎ ማለት እዩ። እዚ ክፋለ ኣእምሮ ኣብ ሓንጎልና ኣሎ። ስቕ ኢሉ ኣይኮነን ስለ መጻኢ ዝዳለው ሰብ። ሌፍት ኢንቴሪዮር ሂፖካምፓስ ዝበሃል ናይ ኣእምሮኻ ክፋል ስለምንታይ ዝሓስብ? ስለ መጻኢ ዝሓስብ። ምሳኻ ተፈጥሮ እዩ ማለት እዩ፣ እቲ ሓንጎል ዘሎ ማለት እዩ። ነዚ ግን ዝተታለለ መጻኢ ምእንቲ ከይሓስብ እንታይ የድልዮ ማለት እዩ? ገሊኡ ሰብ ዝተታለለ መጻኢ ዝሓስብ፣ ዘይናቶ ይሓስብ ማለት እዩ። ዘይምልከቶ ይሓስብ ማለት እዩ። ስደት ይሓስብ ማለት እዩ። ስደት ዝተታለለ መጻኢ እዩ። ስደት እንታይ? ዝተታለለ መጻኢ እዩ። ውሰዱ፣ ኣርባዕተ ነጥቢ ግበርዋ፣ ፔሬድ። ከም በልዎ ነጣመ፣ ስደት ዝተታለለ መጻኢ በልዎ። እቲ ሓቂ ፍለጥዎ፣ ምርጫኹም ከኣ ልዕሉ፣ ተወዲኡ። እቲ ሓቂ ግን ንሱ እዩ። ስለዚ እቲ ሂፖካምፓስ ዝበሃል ኣእምሮ፣ ዝተታለለ ኣእምሮ እንድሕር፣ ዝተታለለ መጻኢ እንድሕር ክምስርሕ ጀሚሩ፣ ቀጻሊ ብስቓይ ዝነብር። ቀጻሊ ኣብ ምንታይ ዝነብር? ኣብ ስቓይ ዝነብር። ምኽንያቱ ዘይመጻኢ እዩ ሒዙ። ስለዚ ክፍተሽ ዘለዎ እምበኣር ነዚ እዩ። ጥዑይ ዝበሃል ሰብ፣ ብትኽክል ናይ ኣምላኽ ህዝቢ ዝበሃል ሰብ ክፍትሾ ዘለዎ ቦታታት እዚ እዩ። ምኽንያቱ መጻኢኡ ብትኽክል ዘይተታለለ መጻኢ ክሕዝ ክኽእል ኣለዎ። ዘይተታለለ መጻኢ ኸ ብኸመይ? ገሊኡ ሰብ ዝተታለለ መጻኢ እዩ ዝሓስብ። ብኸመይ ይሓስብ? ከይተዳለወ ለውጢ ይሓስብ ማለት እዩ። ከይተዳለወ እንታይ ይሓስብ? ለውጢ ይሓስብ። ከምዚ ከይሰርሐ እንጀራ ክበልዕ ዝሓስብ ሰብ ዝተታለለ መጻኢ ይሕዝ ኣሎ ማለት እዩ። ስለዚ ምድላው ክንብል ከለና ከምዚ ስምዒት ኣይኮነን። ኣብቲ ናትካ ሂፖካምፓስ ዝብል ብሬን ብትኽክል ሓቀኛን ቅኑዕን መጻኢ ክትሰርሕ ክትዳለው ኣለካ፣ ከተእምኖ ኣለካ ማለት እዩ። ዝተታለለ ኣብ መጻኢ ግን፣ መጻኢ ግን እንታይ እንተልኩም፣ እንዳደቀሰስ ጽባሕ ዓቢ ለውጢ ይጽበ። ዝተታለለ መጻኢ ዘለካ ኣይትታለል። እንዳደቀስካ ጽባሕ ሳዕሪ ክበቁል ገለ ትጽበ። ዝኾነ ድንገት ሎቶሪ ትጽበ። ብሎቶሪ እምበር ተሓለፈልና ትብል። ከምኡ ኣይኮነን። እቲ ናትካ ብሬን እንታይ ኣለዎ? መጻኢ ሜንታል ትራቨል ይገብር እዩ። መጻኢኡ ይኣትዎ እዩ ማለት እዩ። ክኣትዎ ከሎ ግን ንስኻ ንቑሕ ቦታኻን እቲ ዝንቀሳቐስ ዘሎ ኣእምሮኻን እንታይ ክትገብሮ ኣለካ ማለት እዩ? ንመጻኢኻ ከተዳልዎ ኣለካ። That's why ሃካያት ብዙሕ ግዜ ዝተታለለ መጻኢ ኣለዎ። ደቀስቲ ዝተታለለ መጻኢ ኣለዎ። ዘይሰርሑ ዝተታለለ መጻኢ ኣለዎ። That's why ዝተታለለ መጻኢ ሽዑ ናበይ የእትዎም? ናብ ቅጥፈት የእትዎም ማለት እዩ። ናብ ምኽንያት የእትዎም ማለት እዩ። ከይጸዓሩ ይበልዑ ማለት እዩ። ዝተታለለ መጻኢ ከይትሕዝ ተጠንቀቕ በልዎ ነጣም ዘሎ። ስለዚ ሓድሽ ዓመት ዘሊልካ፣ ገሊልካ፣ ዘሊልካ፣ ኮካ ሰቲኻ፣ ቡን ኣፍሊሕካ ኣይኮንካን ክትከይድ ዘለካ። ኖ፣ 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 ኖ። ድሕሪ ከምኡ ዝበሃል የለን። ተጸሪብካ ኢኻ ትኣቱ በልዎ ነጣኹም ዘሎ። ተጸሪብካ ተዳሊኻ ኢኻ ትኣቱ በልዎ። ስለዚ መጻኢኻ ዕድል እዩ ካብ ጎይታ። ነቲ ዝመጽእ ዘሎ ዓመት ብዓቢ ምስጋና ኢኻ ትኣትዎ። ምኽንያቱ እንታይ ይውስኸልካ ስለ ዘሎ? ዓመት ይውስኸልካ ስለ ዘሎ። ነዚ ዓመት እዚ ግን ፍርያም ክትገብሮ፣ ውጽኢታዊ ክትገብሮ ግን ኣብ ኣእምሮኻ እዩ ዝምርኮስ። ምኽንያቱ ተማሂርና ነርና ኣብ ኮሌጅ ነበርኩም። ሎሚ ኣብ ዓለም ውጽኢታዊ መጻኢ ክህልወካ እንድሕር ኮይኑ፣ በቲ ኣብ ውሽጥኻ ዘሎ መንፈስ ዝወሃበካ ብቕዓት ኣእምሮኻ ስልጡን ክኸውን ኣለዎ። ኣእምሮኻ ዝተዳለወ ክኸውን ኣለዎ። ነዚ እዩ መጻኢ ዝበሃል እምበር፣ ኣባኻ ከይተፈጸመ ዝኾነ ይኹን መጻኢ የለን። ኣባኻ ዝኾነ ነገር ከይተፈጸመ መጻኢ ዝበሃል የለን። በቃ ናይ መጻኢ ደርፊ ትሰምዕ፣ ናይ መጻኢ ገለ ትሰምዕ፣ ናይ መጻኢ ፊልም ትሰምዕ፣ ናይ መጻኢ መዝሙር ትሰምዕ እምበር፣ ወላ ሓንቲ ኣብ ርእስኻ መጻኢ ዝተዳለወ ብቕዓት የለን። ናይ መጻኢ ብቕዓትካ እንታይ ማለት እዩ? ኣባኻ እዩ ዝውሰን ማለት እዩ። ነቲ ኣብ ክርስቶስ ዝተቐመጥካዮ ብፍጽም በዚ ብእምሮኻ ዝተዋሃብካዮ ጸጋ፣ ኣእምሮ ጸጋ እዩ። በዚ ዝተዋሃብካዮ ጸጋ እንታይ ክትገብር ኣለካ ማለት እዩ? ኣብ ቅድሚት ክትኣቱ ኣለካ ማለት እዩ። መድረኽ ክትቅይር ኣለካ። ጎይታ ይባረኽ። ነዚ ሕጂ እቲ ቀንዲ ጥንቃቐ ዝሓተና እምበኣር እንታይ ማለት እዩ? ኣብ ዝኾነ ዓመት እቲ ቀንዲ ጥንቃቐ ዝሓቶ እንታይ? ኣእምሮ እዩ። ብልሽው ሓሳብ ከይኣቱ፣ ዝተጋገየ ሓሳብ ከይኣቱ፣ ዘውድቕ ሓሳብ ከይኣቱ፣ ነጋንንቲ ዘርብሕ ስራሕ ከይኣቱ፣ ኣእምሮኻ ጀሚሩ ክፍጽም ማለት እዩ። ናይ ዓወት ሜንታሊቲ፣ ናይ ዓወት ኣመለኻኽታ ዘለዎ ክኸውን ኣባኻ እዩ ዝምርኮስ። ምክንያቱ እግዚኣብሔር እቲ ዝለዓለ ጸጋ ሂቡካ እዩ ማለት እዩ። ጎይታ ይባረኽ። ኢየሱስ ጌታ ነው። እስኪ ጠጠው ኣይብልን እየ በሉ። መጻኢየ ይበሉ። ብሓድሽ ኣእምሮ፣ ብሓድሽ ኣመላኽታ፣ ብሓድሽ ኣተሓሕዛ ክጸባበየ እየ በሉ። ብኡ ክዳለው እየ በሉ እስኪ። ስለዚ እንድሕር ዘይኮይኑ ኣፍሪቃን ኣሜሪካን ክልቲኤን ሓደ ቁጽሪ እዩ ዘለወን፣ 2024 የሕልፋ ኣለዋ። ክልቲኤን ግን ሓደ ኣእምሮ የብለንን። ሄሎ ኣፍሪቃ፣ ከርእየኩም ስለ ዘለኹ እቲ ኣእምሮ። ኣፍሪቃን ኣሜሪካን በልዎ፣ 2024 ይውዳእ ኣሎ፣ ኣብ ቁጽሪ ኣይተፈላለናን በልዎ። ኣበይ ግን ተፈላለና? ኣብ ኣእምሮ። ንስኻ ኣብ ሱሳታት ኣለኻ፣ እሶም ከኣ ኣብ ክውድእዎ ደልዮም እታ ዓመት ከይሰራሕናሉ። ንሱ ሕጂ እቲ ኣእምሮ ማለት ቁጽሪ ምቑጻር ኣይኮነን ኣእምሮ። That's why ኣፍሪቃ ሕጂ እንታይ እያ ላግ ገይራ? ኣብ ቁጽሪ ኣይኮነትን፣ መዓር እንዲና ዳ ሓድሽ ዓመት ነብዕል። ኣብ ቁጽሪ ኣይኮነትን ድሒራ ዘላ፣ ኣብ ኣእምሮ ግን ድሒራ። እሺ፣ ንምንታይ ድሒራ? ሕጂ ረቂቕ፣ ብኣእምሮ ዝበጽሑ ረቂቕ ቴክኖሎጂ ኣትዮም ኣለዉ። ክሳብ ሕጂ ኣብ ኣፍሪቃ ዝምንጩ ምህዞ የለን። ከዳኽመኩም ኢለ ኣይኮንኩን። ሕጂ ብኣእምሮ ክርስቶስ ክንኣትዎ ኢና፣ ኣጆኹም። ከተባብዓኩም እየ ደሓር። ግን እቲ ሓቂ ክትፈልጥዎ ግን ኣለኩም። ካበይ ናበይ ኣውጺእና የሱስ ክርስቶስ ማለት እዩ። ኣብ ኣፍሪቃ ዝተማህዘ ወላ ሓንቲ የለን። ዝተማህዘ ኣበይ ይህሉ? ኣብ ቀዳማይ ዓለም እዩ። ስለዚ ቀዳማይ ዓለምን ሳልሳይ ዓለምን ዘበለን እንታይ እዩ? ኣእምሮ እዩ እምበሪ፣ ክልቲኤን ብሓንሳብ ቁጽሪ ኣለወን። 2024 ኢለን ትሪሺ ይውልዓ፣ ባምቡላ ይውልዓ፣ ገለ ወላ ሓንቲ። ግንከ እቶም ብኣእምሮ ማርስ ሃገር ክሰርሑ ዝደልዩ ዘለዉ፣ እቶም ትኽክል መጻኢ ተተንብዮም ነቲ መጻኢ ዝሰርሕዎ ዘለዉ ግን መን እዮም? እቶም ኣእምሮኦም ዘሰልጠኑ ሰባት እዮም። ስለዚ ነዚ ኢና ንዳለው ማለት እዩ። ናባና ዝበለየ ነገር እንዳሰደዱ ኣእምሮኻ እንታይ ክገብርዎ የብሎምን፣ ክድቅስ የብሉን። ከምኡ እዮም ገይሮም ዝሓለፈ ዓመታት። ኮሎናይዜሽን ከምኡ እዩ ገይሩ። ግዝኣት ማለት ንሱ ቅድሚት ክኸይድ፣ ንስኻ ኸኣ ጽናሕ ማለት እዩ። ባርነት ማለት ንሱ ማለት እዩ። ኪድ ንስኻ ሕርሻ ኮስኩስ ይብሉኻ፣ ትምህርቲ ይኽልክሉኻ፣ እንታይ ኮንካ ኣለኻ ማለት እዩ። ኣብ ጥልያን ግዝኣት ኣብ ኤርትራ ትምህርቲ ስጋብ ሻምናይ ኣይፍቀድን እዩ ካብኡ ንላዕሊ። እንታይ ይገብሩኻ ኣለዉ ማለት እዩ። ኣብ ኣእምሮ ትድሕር ኣለኻ፣ ንሶም ግን ኣብ ኣእምሮ እንታይ ይገብሩ ኣለዉ? ይኸዱ ኣለዉ። መጻኢኦም ይኣትውዎ ኣለዉ። ንስኻ ግን እንታይ ትኸውን ማለት እዩ? ሽዑ ኣብ ዝኾነ ይኹን ሰዓት ኣብ ዝኸድካ ኸድካ ኣብቲ ሃገር ቀዲሞምኻ ስለ ዘለዉ ታሕቲ ታሕቲ ጥራይ ኢኻ ትጥምት፣ ታሕቲ ታሕቲ ኸኣ ትሰርሕ ማለት እዩ። ወላ ሕጂ ሕተትዎም ቴሌፎን ደዊልኩም ኣሕዋት ዘይብሉ ዳርጋ የለና ወጻኢ ማለት እዩ። ምስኦም ደኣ ከመይ ጌርና ክንወዳደር እዮም ዝብሉኻ፣ መውጽኢት ቃሎም። በቃ ኣሚኖም ምስኦም ከም ዘይወዳደሩ ማለት እዩ። ካብ ምንታይ? ፕሮግራም ናይ ኣእምሮ እዩ። ስለዚ ብሓንሳብ ክንቆጽር ከለና 2024 በልዎ። ኣእምሮና ግን ብሓንሳብ ኣሎ ማለት ኣይኮነን በልዎ። ኣፍሪቃ፣ ኣሜሪካ፣ ቻይና ክበሃል ከሎ ብሓድሽ ዓመት ተባሂሉ ዓለም ምሉእ ሆ ክበሃል ከሎ ብሓንሳብ ኣለና ማለት ግን ኣይኮነን። ብሓንሳብ መድረኽ ንቕይር ኣለና ማለት ኣይኮነን። ነዚ ኢኻ ሕጂ ብሬን ክትገብሮ ዘለካ፣ ነዚ ኢኻ ክትፍትሾ ዘለካ፣ ነዚ ኢኻ ክትሪኦ ዘለካ ማለት እዩ። ሓድሽ ዓመት ናይ መስተን ናይ ብልዕን ኣይኮነንን። ብትኽክል ኣእምሮኻ ፈቲሽካ ናበይ ትኸደሉ እዩ? ንቕድሚት ትኸደሉ እዩ። ዳትስ ዋይ ሕጂ ኣብዚኣ እውን እታ ሳልሰይቲ ነጥቢ ኣብ ውሽጢ እዘን ሰለስተ ኣእምሮ ከለና፣ ሕሉፍ ንገሊኡ ሎሚ ጌና ኣብ ዝሓለፈ ሳብኮንሽስ ወይ ድማ ኣብቲ ዝሓለፈ ዝተኸዘነ ኣእምሮ ትነብር እንድሕር ኣሊኻ ኣይሓለፍካን ዘለኻ፣ ኣብ ሕሉፍ ኢኻ ትነብር ዘለኻ ማለት እዩ። ነዚ ኢና ሕጂ ኣብ ሕሉፍ ምንባር ስቓይ ከምጻልካ እዩ። ካብኡ ክትፋታሕ ኣለካ፣ ንቕድሚት ክትከይድ ኣለካ። ምኽንያቱ ሳብኮንሽስ ኣብ ጉድኣት ዘንብረካ እንድሕር ሃልዩ 25 ክትኣቱ ከላ እውን ኣይትሓልፍን ኢኻ። ቁጽሪ ኣባኻ ዝቖጽር ዘሎ እምበር ካብ ዘይትሓልፍ 10 ዓመት ይኸውን። ገለ ኣዴታት ብገለ ሓዘን 5 ዓመት ወደይ ከምዚ ምስ ኮነ ዝብላ ምንታይ እንተልካየን 5 ዓመት ኣይነበራን። ኣብታ ዝሞተላ ወደን እየን ዝነብራ። ኣብቲ ሳብኮንሽስ ምስ ኣተወ ከውፅኦ ዝኽእል ወላ ሓደ ቴክኖሎጂ ኣይነበረን፣ ወላ ሓደ ናይ መንፈስ ቅዱስ ስራሕ ኣይነበረን። ሒሕ እንዳበላ ይነብራ። ምኽንያቱ ርእሰን ላፅየን እየን፣ ጨጉረን በጢሰንኦ እየን፣ ብዙሕ ነገር ናይ ሓዘን ምልክት ገይረን እየን። ስለዚ ክወፃ ካብቲ ሳብኮንሽስ ኣይክእላን እየን። ነቲ ሓዘን እንታይ ገይረንኦ ማለት እዩ? ካብ ንቑሕ ቦታ ዝግብኦ ግዜ ሓሊፉስ ናበይ ኣትዩ ማለት እዩ? ንውሽጢ ኣትዩ፣ ሱር ሰሪቱ ማለት እዩ። ስለዚ ዝኾነ ይኹን ካብ ግቡእ ግዜኡ ክሓልፍ ከሎ እንታይ እዩ ዝኸውን? ናብቲ ውሽጢ ቦታ ስለ ዝኣቱ ንዓኻ ንሕማም እዩ ዝኸውን። ኣብ ሕሉፍ ኢኻ ትነብር። ነበር ንቕድሚት ክትሓልፍ ኣይትኽእልን እያ። እዚ ኣበይ ዝፍጸም ዘሎ? ኣብ ቁጽሪ ኣይኮነን ዝፍጸም ዘሎ። ኣባኻ ግን ኩሉ ግዜ ሓድሽ ዓመት መጽእ፣ ንስኻ ግን ኣበይ ኣለኻ? 2018 እንተ ነይሩ እቲ ፍጻመ ኣብኡ ኣለኻ። ኣብኣ ጠጠው ካብ ትብል ድሕሪኡ 7 ዓመት ቆጺርና ናቲንግ ለውጢ የለን። ናይ በይንኻ ሕሉፍ ክርዳእካ ኣለዎ። ናይ በይንኻ ሕጂ ክርዳእካ ኣለዎ። ናይ በይንኻ መጻኢ ክርዳእካ ኣለዎ። ምኽንያቱ በዚ ኢኻ ክትፍትሾ ዘለካ ኣእምሮኻ ማለት። ዳትስ ዋይ ሓደ ሰብ 18 ትሪኦ ኣብታ እንዳ መስተ ኣሎ፣ 19 ትሪኦ ኣብኣ ኣሎ፣ 21 ትሪኦ ኣብኣ ኣሎ፣ 22፣ 3፣ 4 ኣብኣ እንተረኺብካዮ ኣብታ ሓንቲ እንዳ ባር ምቑጻር ካብ ዘቋጽር፣ ጠጠው ካብ ዘብል ነዊሕ ኮይኑ ኣሎ። ምኽንያቱ ለውጢ ካብ ዘየቋጽር ማለት እዩ። ኣብ ሕሉፍ፣ ኣብ ሓንቲ ቦታ ዓመታት ግን፣ ዓመት ዓመት ክመጽእ ከሎ ግን እንታይ ይገብሩ ማለት እዩ? ኣብታ ቦታ ይጻወቱ፣ ይሰትዩ፣ ይበልዑ። ንቕድሚት ካብ ዘይሓልፍ ግን ዓመታት ኣቑጺሩ ኣሎ። ኣበይ እዩ ዝፍጸም ዘሎ? ኣብ ኣእምሮ እዩ ዝፍጸም። ዓመታት ግን ከማኻ የቑጽር ኣሎ፣ ከማኻ ክኣርግ እዩ፣ ከማኻ ኸኣ ክኸይድ እዩ ካብዚ ምድሪ ማለት እዩ። ስለዚ ትኽክል ክትፍትሽዎ ዘለኩም፣ ገሊኡ ኣብ ቸርች ይኹን ኣብ ጉባኤ ወላ ቤተሰብ ትሪኦ ኢኻ፣ ብሳብኮንሽስ ዝመጸ ሰብ፣ በቲ ኣብ ትሕተ ውነ ተኣሲሩ ዝመጸ ሰብ ወላ ኣብዚ ቸርች ትሪኦ ኢኻ። ብቂምታ ይመጽእ፣ ኦረዲ ትሪኦ ማለት እዩ። ካበይ ዝመጽእ? ካብ ንቑሕ ቦታ ኣይኮነን መጺኡ፣ ካብ ሰብኮንሽስ እዩ መጺኡ፣ ተጎዲኡ እዩ መጺኡ ዘሎ። ዳትስ ዋይ ኣጽንዕዎ ትብል። ገዛኻ ቤተሰብ ኣሞኻ እንተመጽያ፣ ኣለኹም ዲኹም ኢላ ክትኣቱ ከላ ካብ ምንታይ እያ መጽያ ዘላ? ካብቲ ሳብኮንሽስ እያ መጽያ ዘላ። ኣይሓለፈትን ዘላ። በየን እያ ትሪኣ ነታ ገዛ? በቲ ቅድም ዝነበረ ቦታ እያ ትሪኣ። ስለዚ ጌና ክኣቱ ከሎ እንታይ ይመጽእ? ምስኣ መንፈስ ይመጽእ። ዋይ ልብኻ ሃርመካ። ንምንታይ? ካብቲ ድሮ ካልእ መንፈስ ተተናኺፋ እያ። ናይ ቂምታ መንፈስ ኣሲርዋ ኣሎ። ኩልኻ ኢኻ ሕጂ እንታይ ትኸውን? ብግ ብግ ዝብለካ ውሽጥኻ ማለት እዩ። ካልእ ግዝኣት ሒዛ እያ መጽያ። ዛትስ ዋይ እዚ ሓደገኛ ስለ ዝኾነ ኢና ነዚ ሓድሽ ምድላው ክንገብር ወሳኒ እዩ። ወሳኒ እዩ። ሕሉፍካ ክሓልፍ ዘይብሉ ክትኣልዮ ኣለካ። ኣብ ሕሉፍካ ዝነበረ ንጥፈታት ክትኣልዮ ኣለካ። ኣምላኽ ዘይከብረሉ፣ እግዚኣብሔር ዘይከብረሉ፣ ካብ ኣምላኽ ዘይኮነ ኩሉ እንታይ ክትገብሮ ኣለካ? ክትኣልዮ ኣለካ። ንሱ ኢኻ ቀዳማይ እቲ ዝሓለፈ ናይ ምትካልን ምፍራስን ኣዋጅ ዝበልናዮ ንሱ እዩ። ነቲ ኣብ ሳብኮንሽስኩም ኣብ ዘይረኣየኩም ዝመስል ግን ከኣ ተደጒሉ ኮፍ ዝበለ ነገር እዩ እንታይ ዝኸውን ማለት እዩ። ንሱ ኢኹም ተፍርስዎ፣ ንሱ እዩ ሓይልኹም ዝበልዓኩም፣ ንሱ እዩ ፍጥነትኩም ዝሕዘኩም ማለት እዩ። ምክንያቱ እቲ ንድሕሪት ዘሎ ዝደፍእ ሓይሊ ኹም እንታይ ኮይኑ ኣሎ? ኮፍ ኢሉ ተታሒዙ ኣሎ። ነዚ ኢና ሕጂ ነቲ ድጉል ሓይሊ፣ ነቲ ውሽጣዊ መኽዘንካ ሓደ ኣብ ልዕሊ እቲ ሓደ ክትፍትሾ ኣለካ። ነዚ ቁጽሪ ሓደ፣ ናይዞም ቦታታት ኣእምሮ ኣዝዩ ገዳሲ እዩ። እቲ ካልእ፣ ካልኣይ ሎሚ ንፍትሾ እንታይ እዩ? መዝገብ ምፍታሽ፣ መዝገብ ምፍታሽ። ቀዳማይ ምፍታሽ እንታይ እዩ? ኣእምሮ። ካልኣይ ከ? መዝገብ ምፍታሽ። ኣብ ሉቃስ 12 እንታይ ኢሉ ኣሎ? ሉቃስ 12 ካብ 13 እንታይ ይብል? ሓደ ካብቶም ህዝቢ ድማ፣ "መምህር፣ ንሓወይ ርስተይ ክቕመለኒ በለለይ" በሎ። ንሱ ኸኣ፣ "ኣታ ሰብኣይ፣ ኣባኻትኩም ዳኛን መማቐልን ገይሩ መን ሸይሙኒ?" በሎ። ንሱ ኸኣ፣ "ህይወት ሰብ ብብዝሒ ገንዘብ ኣይኮነትን እሞ፣ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ" በሎም። 16 ኸኣ ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርሁ ቀደወሉ። ብልቡ ኸኣ፣ "እኽለይ ዝእክበላ ስፍራ የብለይን፣ እንታይ ደኣ እገብር እየ?" ኢሉ ሓሰበ። ንሱ ድማ፣ "ከምዚ እገብር፣ ንማዕከነይ ኣፍሪሰ ኣግፊሐ እሰርሖ፣ ኣብኡ ኸኣ ኩሉ እኽለይን ሃብተይን እእክብ። ንነፍሰይ እውን፣ ኣቲ ነፍሰይ፣ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጎሲ እብላ" በለ። ኣምላኽ ግና፣ "ኣታ ዓሻ፣ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ?" በሎ። 21 ኣስምሩላ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። እዚ መዝገብ ምፍታሽ ሕጂ ኣብ ቅድሚ ኣምላኽ ሃብታም ዘይገብረካ መዝገብ ሒዝካ ዓመት ሙሉእ ትኸይድ ተነይርካ ካብቲ ዘሕዝን እዩ ዝኸውን ማለት እዩ። ስለዚ መዝገብካ ኣብ ቅድሚ ኣምላኽ ሃብታም ክገብረካ ክኽእል ኣለዎ። እዚ ቁጽሪ ሓደ ክትፍትሾ ዘለካ እዩ። ቁጽሪ ክልተ፣ ቀዳማይ ኣእምሮና፣ ካልኣይ ኣእምሮኻ ተተጋግዩ ኦረዲ መዝገብካ ከዓ ኣጋገይ። ስለዚ እቲ ካልኣይ ክፍተሽ ዘለዎ እውን እንታይ? መዝገብካ እዩ። ስለዚ ኩሉ መዝገብካ፣ ኩሉ ምንቅስቃስካ፣ ትሰርሕ፣ ትደኸይድ፣ ትጎይ፣ ትድይብ፣ ናብቲ ንድሕሪ ነገራት፣ ንድሕሪ ክስታይ፣ ኦኬ፣ ኪድ። መጨረሽትኡ ግን መዝገብካ ኣበይ ዘሎ? ኣብ ቅድሚ ኣምላኽ ሃብታም ዝገብር መዝገብ ድዩ? ወላስ ኣብ ርእስኻ እዩ? ኣብ ቅድሚ ርእሱ ይርእይዎ ነቲ መዝገቡ። ኣብ ርእሱ እዩ ዝሪኦ ዘሎ፣ ኣብ ቅድሚኡ እዩ ዝሪኦ ዘሎ። ዝኾነ ነገር ኣማኒ ብፍላይ ዝኾነ ነገር ኣብ ቅድሚኡ ክርኢ እንድሕር ጀሚሩ እንታይ ዝኸውን ማለት እዩ? ይጋገ እዩ። ዝኾነ ንጥፈታትና ኣብ ቅድሚ ኣምላኽ ኢና ክንሪኦ ዘለና። ኣብ ቅድሚ ኣምላኽ ተዘይርኢናዮ መዝገብ የብልናን። ኣብዚ ምድሪ እዚ እንታይ ንኸውን ማለት እዩ? ኣምላኽ ኣለና ንብል ብኣፍና፣ ብግብርና ከዓ እንታይ ንኸውን? ንኽሕዶ ማለት እዩ። ብግብርና ኣብ ባይታ መዝገብ ዘይብልና ንሕፍር ንኸውን ማለት እዩ። ስለዚ እቲ ካልኣይ ቅድሚ ናብ እቲ ዝቕጽል ዓመት እንዳመስገንና ንኣቱ ኣቐዲምና ከነጽርዮም ዘለና እንታይ እዮም? እዚኦም እዮም። ምክንያቱ፣ ክልተ ቦታታት ተዛሪብና ኣለና። ቀዳማይ ናይ ኣእምሮና ቦታ ምፍታሽ፣ ካልኣይ ናይ መዝገብና ቦታ። ቃል ኣምላኽ እንታይ ይብል? "ብምሉእ ሓይልኻ፣ ብምሉእ ልብኻ፣ ብምሉእ ነፍስኻ፣ ብምሉእ ሓሳብካ ንእግዚኣብሔር ኣቦኻ ኣፍቅሮ" እያ ትብል። እቲ ሓይልኻ ማለት መዝገብካ ማለት እዩ። ሓይልኻ ማለት መዝገብካ፣ ስራሕካ፣ ገንዘብካ፣ በቃ እቲ ተፈላጥነት ተልዩካ፣ ተፈላጥነትካ፣ ቴሌቪዥናት፣ ዜናታትካ፣ ኩሉ ሓይልኻ ዘለዎ ቦታ ማለት እዩ። ብኡ ንመን ኣፍቅሮ? ንእግዚኣብሔር ኣቦኻ ኣፍቅሮ። እዚ እንተዘይሃልዩ እንታይ የብልካ? ናብ ኣምላኽ መዝገብ የብልካ። ጎይታ ይባረኽ። እግዚኣብሔር ሰናይ እዩ። እዚ ዓመት እዚ በልዎ፣ መዝገበይ ክፍትሽ እየ በሉ። ብዙሕ ኣማኒ፣ ብዙሕ ክርስትያን እየ ዝብል፣ በቃ መዝገቡ ምድራዊ እዩ ኮይኑ ዘሎ። ምድራዊ እንተኾይኑ መዝገብካ እንታይ ክኸውን እዩ ማለት እዩ? ክኸብደካ እዩ። ኣምላኽ ከም ዝበለ፣ ከምዚ በቃ ከግፋሕ እየ ኢልካ ክትመልኦ ዝሓሰብካ ኩሉ ኣብ ቅድሚ ኣምላኽ ግን ሃብቲ ዘይብሉ ይኸውን። እስከ መና ኢድኩም ሓፍ ኣብሉ። መዝገበይ ክጥንቀቐሉ እየ በሉ። ኩሉ ዝጎዮ ጉያ በልዎ። ኣብ ቅድሚ ኣምላኽ በልዎ። ቅቡል ምእንቲ ክኸውን በልዎ። እግዚኣብሔር ጥበብ ክህበኒ፣ ምርዳእ ክህበኒ፣ ምኽሪ ክህበኒ፣ ቀጻሊ በሉ። ኣብ ቅድሚ ኣምላኽ ክመላለስ እየ በሉ። ካብ ኣምላኽ ወጽየ ኣይሓስብን እየ በሉ። ኣይሓስብን እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራዱና ማሃታ ሳካታ ላባንዳ። ጎይታ ይባረኽ። ነጣኹም ዘሎ ካብዚ ሰዓት ጀሚርካ በልዎ። መዝገብካ በልዎ። ኣእምሮኻ በልዎ። ተጠንቀቐሉ በልዎ። ተጠንቀቐሉ በልዎ። ቀጻሊ በልዎ። ኣእምሮኻ በልዎ። ሰባት ሒዙ ከይንቀሳቐስ፣ መጉዳእቲ ሒዙ ከይንቀሳቐስ፣ ቂምታ ሒዙ ከይንቀሳቐስ፣ ሕሉፍ ሒዙ ከይንቀሳቐስ ፈትሾ በልዎ። ኣብ ትሕተ ነውናኻ በልዎ። ኣብ መኽዘን ናይ ኣእምሮኻ በልዎ። ፈትሾ በልዎ። መንፈስ ቅዱስ ሓሊፉ በልዎ። ሓይሊ ኣምላኽ ሓሊፉ በልዎ። ክሕድሰካ እዩ በልዎ። ክሕድሰካ እዩ። ከጽሬካ እዩ በልዎ። ከጽሬካ እዩ በልዎ። መዝገብካ ኸኣ በልዎ። ኣምላኽ ዘማእኸለ፣ ክርስቶስ ዘማእኸለ ይኹን በልዎ። ሓይልኻ በልዎ። ንዓለም ኣይትሃብ በልዎ። ንነገራት ኣይትሃብ በልዎ። ሓይልኻ በልዎ። ንኣምላኽ ሃብ በልዎ። ንኣምላኽ ሃብ በልዎ። ካብዚ ሰዓት ጀሚርካ በልዎ። ኣብ ቤት ኣምላኽ በልዎ። ኣብ እግዚኣብሔር በልዎ። ብምሉእ ልብኻ በልዎ። ብምሉእ ሓይልኻ በልዎ። ብምሉእ ነፍስኻ በልዎ። ብምሉእ ሓሳብካ በልዎ። ኣፍቅር በልዎ። እስኪ ኣፍቅር በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ንዳሎ እዚ እዩ። ቀንጣመንጢ ንጥፈታት ኣይኮነን። እንታይ ደኣ ነዚ ዝብለኩም ክንዳሎ ኣለና። በዚ መልክዕ ረኣይዎ ርእስኹም። ካልእ ሓንቲ የብሉን። እግዚኣብሔር ይባረኽ። ጎይታ ሰናይ እዩ። ስለዚ ነቲ ሳልሳይ ነዘን ክልተ ምጽራይ ከድልየና እዩ ማለት እዩ። ምጽራይ ብትኽክል ቀዳማይ ምጽራይ ኣእምሮና፣ ካልኣይ ምጽራይ ከዓ መዝገብና ክንገብር ኣለና። እቲ ምጽራይ ንምንታይ እዩ? ትኽክል ሓድሽ ኣሕርብቲ ከነዳልው ኣለና ማለት እዩ። ሓድሽ ወይኒ ክትቅበሉ እንተኾይንኩም ኣብ ሓድሽ ዓመት ሓድሽ ኣሕርብቲ ክተዳልው ኣለኩም። ኣመለኻኽታኹም ናይ መዝገብ ክቕየር ኣለዎ። ናይ ኣእምሮኹም ውሽጣዊ መኽዘንኩም ክትፍትሽዎ ኣለኩም። ተሓቢኡ ዝተቐመጠ ከይህልው፣ ቂምታ ከይህልው፣ ባእሲ ከይህልው፣ ክሓልፍ የብሉን። ክትብቀስ ኣለዎ። ካብ ምንጩ ክሓርር ኣለዎ። ክእለ ኣለዎ። ሓድሽ ኣሕርብቲ ማለት ንሱ እዩ። ኣረጊት ኣሕርብቲ ምስ ሓድሽ ወይኒ ክቕመጥ ኣይክእልን እዩ። ይቐዶ ኢሉ። ምኽንያቱ ነዊሕ ከይከድካስ ክባላሸው እዩ ማለት እዩ። ስለዚ ንሓድሽ ወይኒ ብሓድሽ ኣሕርብቲ ኢኻ እንታይ ትገብረሉ? ትዳለወሉ። እቲ ሓድሽ ኣሕርብቲ ኸ ቀዳማይ ኣእምሮ ይህበኩም ኣለኹ ሕጂ። ካልኣይ ከ መዝገብ። ሓድሽ ዓመት ክትኣቱ ከለኻ እዚ ኢኻ ትቕየር ማለት እዩ። እዚ ከይቀየርካ ሓድሽ ዓመት ኣቱ ኣለኹ እንተ ኢልካ ትርጉም የብለን። ደሓን ደርሆ ሕረድ ወላ ብላዕ፣ ወላ ሓንቲ ግን ኣብኣ ኢኻ ክትኣቱ። ክትቅጽል እያ ማለት እዩ። The same፣ ሓደ ዓይነት ህይወት፣ ሓደ ዓይነት ባእሲ፣ ሓደ ዓይነት ቂምታ፣ ሓደ ዓይነት እዚ እዩ ዝኸውን ማለት። ስለዚ ናይ ምጽራይ ኣገዳስነት እምበኣር እዚ እዩ። ማሕበር ናይ ምጽራይ ኣገልግሎት ንምንታይ እዩ ዘለዋ? ሓይሊ ኣምላኽ ምስ መጸ ክልተ ይሰርሕ። ነቲ ኣብ ሳብኮንሽስ ናትካ ተሓቢኡ ዘሎ ይቕረ በለሉ ተባሂሎም ኣብ ዝኾነ ይቕረ ይበሃሃሉ እሞ ነዊሕ ከይከዱ ስለምንታይ እዮም ዝበኣሱ እንተ ኢልኩም ካብ ትሕቲ ውንኦም ኣየውፅዎን። ካብቲ ሳብኮንሽስ፣ ካብ ውሽጣዊ መኽዘን እንታይ ኣይገበርዎን? ኣይወፅዎን። ከም ሓድሽ ኣይጀመሩን። እስኪ ክሪኣ እየ ኢሉ እዩ ዝጅምር። ክትሪኣ ኢኻ በል፣ ከተርእየካ ኢኻ ኣእምሮኻ ማለት እዩ። እግዚኣብሔር ነዚ እንታይ ኢሉ? ደጊመ ኸዓ ሓጢኣትኩም ኣይዝክርን እየ ኢሉ። What a wonderful! ብጣዕሚ እግዚኣብሔር that's why ሳብኮንሽስ የብሉን። ብኻልእ ኣዘራርባ እንታይ ማለት እዩ? ጌጋኻ ናይ ጽባሕ ኣይዝክሮን እየ ይቕረ ተኢልካ። ንስኻ ኢኻ ዝዝክሮ፣ ሰብ እዩ ዝዝክሮ። ንስኻ ኢኻ፣ ሰብ እዩ ዘየሕልፈካ። ሰብኣይን ሰበይትን እንተኾይንካ ኸዓ ሰበይትኻ ወይ ሰብኣይካ እዩ ዘየሕልፈካ። ምኒን ክብል እምበር ኣምላኽ ካብ ዝገድፎ ገዲፎ እዩ። ሓድሽ ጀሚረ እንተኢልካዮ በቃ እሞ ቆሪፀ ኣለኹ ብለካ። ተመሊሱ ንፅባሕ ከምዚ እንዲኻ ነርካ ንስኻ ካብ ቀደምካ ይብለካን እዩ እግዚኣብሔር። ካብታ ተጋግኻ ይጅምረልካ። That's why ክትጅምሩ ከለኹም ይቕረ ክትበሃሉ ከለኹም መርኣይ ኮንኩም ክትወ እስኪ እዛ ዓመት ክፍትሸካ እንዲ ክርእየካ ኢልካ ንሰበይትኻ ኣይትሕዛን ኢኻ፣ ንሰብኣይ ክትሕዝዮን ኢኺ። ፊኒሽ። ኣጋንንቲ እዮም። ካብ ህይወት ወፃኢ ዝመፅእ ማንኛው ነገር ክትቅበልዎ የብልኩምን። ነዚ ኢኹም ክትዳለዉ ዘለኩም ማለት ካብ ህይወት ወፃኢ ዘበለ ጎይታ ዘየማእኸለ ዕላል፣ ጎይታ ዘየማእኸለ መጻኢ ምእንቲ ከይከውን ኩሉ ካብ ህይወት ወፃኢ እንታይ ትገብርዎ ኣለኩም? ከተቕርብዎ የብልኩም። እግዚኣብሔር ይባረክ። ኢየሱስ ጌታ ነው። ኣብዛ ዓመት እዚ በሉ፣ ሓድሽ። ሓድሽ ኣሕርብቲ ክዳሎ እየ በሉ። ብሓድሽ ኣሕርብቲ እየ ዝዳሎ በልዎ። ነጣኹም ዘሎ ትንክፍ ኣብልዎ። ሓድሽ ኣሕርብቲ ሒዘ እየ ዝዳሎ በልዎ። ዝኣረገ ኣሕርብቲ ሒዘ ኣይዳለውን እየ በሉ። ባእሲ ዝነበሮ ኣሕርብቲ ማለት እዩ። ፍቕሪ ዘለዎ፣ ይቕረታ ዘለዎ፣ ትሕትና ዘለዎ፣ ሰላም ዘለዎ ኣሕርብቲ ትዳለው። ክብሪ ኸኣ መልኣካ ጎይታ፣ ሓይሊ ኸኣ መልኣካ ጎይታ፣ በረኸት ከኣ መልኣካ ጎይታ፣ ዕረፍቲ ኸኣ መልኣካ ጎይታ። ሎሚ ክልቀቕ እየ በሉ እስኪ፣ ክልቀቕ እየ በሉ እስኪ፣ ክልቀቕ እየ በሉ እስኪ። ናብ ሓድሽ ዓመት በሉ፣ ናብቲ ዝቕጽል መድረኽ በልዎ፣ ብሓድሽ ኣሕርብቲ በሉ፣ ክዳሎ እየ በሉ፣ ክዳሎ እየ በሉ። ልበይ ተሰይሩ እዩ በሉ፣ ልበይ በሉ፣ ብሓቀኛ መንገዲ ክጸሪ እየ በሉ እስኪ። ቀዳማይ ጴጥሮስ እዚኣ ቃል ኣንቢብና ኣብ ውሽጥና ክነቋጽሮ ኣለና። ክትሰምዑ ኣይኮንኩምን ዘለኩም፣ ከተፈጽሙ ኣለኩም። ሰማዕን ኣፈጻምን ኩን በልዎ ነጣም ዘሎ። ስማዕ እሞ ድሓር ከኣ ፈጽም በልዎ። ካብዚ ምስ ወጸኻ ዝተቐየምካዮ፣ ዝተባኣስካዮ ካብ ምንጩ በቂስካ ስጎጎ በልዎ። መጻኢ ናይ ዕቤት ንሱ እዩ። ዓብዪ ዝበሃል ሰብ ንጌጋታት በቂሱ ዘይዝክር እዩ። ዝዝክር ተኾይኑ እንታይ እዩ ዝኸውን? ኣይቅጽልን እዩ ንቕድሚት ማለት እዩ። ቀጻሊ ኣጋንንቲ ክመጹ እዮም። ቀዳማይ ጴጥሮስ 1 ካብ 22፣ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እተወለድኩም፣ ንሓቂ እናተኣዘዝኩምዋ። ቁጽሪ 1፣ ግብዝና ንዘይብላ ፍቕሪ ኣሕዋት ንነፍስኹም እንታይ ግበሩ? ኣጽርዩ። ስለዚ ናይ ምጽራይ ቀዳማይ መሰረት እንታይ እዩ? ንሓቂ ናይ ምእዛዝ ልምዲ። ምኽንያቱ ሓቂ ከቢድ እዩ። That's why መንፈስ ቅዱስ ተዋሂቡና። ኣመንቲ ጥራይ እዮም እንታይ ክገብርዎ ዝኽእሉ? ንሓቂ፣ ትኽክል ሓቂ ናይ ክርስቶስ ክእዘዝዎ ዝኽእሉ። ብምንታይ? ብደገፍ መንፈስ ቅዱስ። እዚ ሃይማኖት ከዓ ብዘይ ደገፍ መንፈስ ቅዱስ ትፍትኖ። ፈቲናዮ። ኣይትዘሙ ትዝሙ፣ ኣይትስረቕ ትሰርቕ፣ ኣይትሓሱ ትሕሱ። ንሱ እዩ። ኣይመጽእን እዩ። ኣመንቲ ግን ብምንታይ ኢና ሓቂ ናይ ክርስቶስ ንእዘዞ? ብደገፍ መንፈስ ቅዱስ። መንፈስ ቅዱስ ከዓ እንታይ ክገብረኩም እዩ? ናብ ኩሉ ሓቂ ክመርሓኩም እዩ፣ ክምህረኩም እዩ፣ ክመኽረኩም እዩ፣ ክጣበቐልኩም እዩ ክብል ከሎ፣ መንፈስ ቅዱስ ኣባኹም ኮይኑ እንታይ ክገብሮ እዩ? ከፈጽሞ እዩ ማለት እዩ። ንስኻ ጥራይ ኢኻ ነቲ ሓቂ እንታይ ክትገብሮ ዘለካ? ክትእዘዞ ዘለካ። ሓይሊ ካብ መን ክመጽእ እዩ? ካብ እግዚኣብሔር ክመጽእ እዩ። ተዓረቕ ተይለካሲ ብቕልጽምካ ደኣ ተዓሪቕካ ትወጽእ፣ ትርጉም የብሉን። ክትዕረቕ ከለኻ ግን ኣበን እመን፣ ብእምነት ኣብ ክርስቶስ እመን። ሓቂ እዩ ዕርቂ ማለት እዩ። መንፈስ ቅዱስ ግን እንታይ ክገብሮ እዩ? ሓይሊ ክበካ እዩ። መንፈሱ ክበካ እዩ። ብዘይ መንፈስ ወላ ሓንቲ ክትገብር ኣይትኽእልን ኢኻ። እግዚኣብሔር ይባረኽ። ስለዚ ሎማዓንቲ ምጽራይ ክንብል ከለና ነዚ ክልቲኡ ኣብ ግምት የእትው ማለት እዩ። መዝገብና ክነጽርዮ፣ ኣእምሮና ክነጽርዮ እንተኾይንና ነዘን ነጥብታት ክንወስድና። ግብዝና ንዘይብላ ፍቕሪ ኣሕዋት፣ ሓደ ብፍቕሪ ማለት እዩ። እታ ካልኣይቲ፣ ሳልሰይቲ ብንጹህ ልቢ። ሓቅን ንጹህ ልብን እየን እንታይ ዝገብራ ማለት እዩ? ንፍቕርን ንሓቅታት ናይ ክርስቶስ ብምልኣት ከተፈጽመን ዝድግፋ ማለት እዩ። ስለዚ ንጹህ ተሊኻ መን ክመጽእ እዩ? መንፈስ ቅዱስ ክመጽእ እዩ። ንጹህ ተሊኻ መን ክመጽእ እዩ? ንጹህ ማለት ነቲ ሒዝካዮ ዘለኻ ሰብ፣ ነቲ ሒዝክዮ ዘለኺ ነገር፣ ነዚ ሒዝካዮ ዘለኻ ከባቢኻ እንታይ ግበሮ ማለት እዩ? ብቕንዕና ሕዞ ማለት እዩ። ብቕንዕና ምስ ሓዝካዮ መን ክድግፈካ እዩ? ጎይታ ክድግፈካ እዩ። ምኽንያቱ ካብ ሓይልኻ ተፈጽሞ ነገር ስለ ዘየለ። እንታይ ስለ ዝኾነ እቲ ቃል ኣምላኽ? ኣይ ብክእለትካን ኣይ ብሓይልኻን ብመንፈሰይ ስለ ዝብል። ንስኻ ንዕኡ ክትእመኖ ጥራይ ዝደሊ። ክትእመኖ ምጀመርካ ግን ብመንፈስ ኣምላኽ እንታይ ክትገብሮ ኢኻ? ከተፈጽሞ ኢኻ። ክትእመኖ ምጀመርካ ብመንፈስ ኣምላኽ እንታይ ክትገብሮ ኢኻ? ክትሃንጾ ኢኻ። ዝፈረሰ ክትሃንጽ ኢኻ ማለት እዩ። ዝነቐዐ ከተስተኻኽል ኢኻ ማለት እዩ። ዝተረሓሓቐ እንታይ ክትገብር ኢኻ? ከተላግብ ኢኻ ማለት እዩ። ነዚ መንፈስ ኣምላኽ ምሳኻ ዘሎ። ኣጋንንቲ ተመጺኦም ከ የረሓሕቑ፣ ኣጋንንቲ ተመጺኦም የፍርሱ፣ ኣጋንንቲ ተመጺኦም እንታይ ይገብሩ? የቐይሙ። ነዚ ክርዳእኩም ኣለዎ። ናይ መን ኣፈጸምቲ ኢኹም ትኾኑ ዘለኹም? ንምፍራስ ዝጎይ ሰብ ተልዩ ናይ ኣጋንንቲ ፈጸምቲ ኮይኑ ኣሎ። ንዕርቅን ንፍቕርን ንምህናጽ ንምልግጋብ ዝጎይ ተልዩ ኸ ንምንታይ ኮይኑ ኣሎ? ናይ መንፈስ ቅዱስ ኣፈጻሚ ኮይኑ ኣሎ ማለት እዩ። መንፈስ ቅዱስ ይልእኾ ኣሎ ማለት እዩ። እግዚኣብሔር ይባረክ። ስለዚ ነዚ ዓይነት ምርዳእ ሒዝና ነዚ መዝገብን ኣእምሮናን ክፍትሾ፣ ማንኛው ካብ ማእሰርቲ፣ ካብ ሳብኮንሽስ መንፈስ ቅዱስ ብሓይሉ ከኣልየ እዩ። ካብ ፍቓድና ዝኾነ ግን እንታይ ክንገብር ኣለና? ፍቓድና ክንለቅቕ ኣለና። ፍቓድና እንታይ ክንገብር ኣለና? ማእሰርቲ ሕጂ ካብ ንቑሕ ቦታኻ ምስ ሓለፈ ማእሰርቲ ተቐይሩ እዩ። ኣብ ንቑሕ ቦታኻ ግን ፍቓድካ ይሓትት እዩ። ፍቓደኛ እየ ኣነ ክዕረቕ ምስ በልካ እንታይ ይኸውን ማለት እዩ? እግዚኣብሔር ጣልቃ ይገብር። እቲ ካልእ ከኣ፣ እቲ ሳልሳይ ቦታ ከኣ፣ ዝተታለለ መጻኢ ምእንቲ ከይትሕዝ ከተጽሪ ኣለካ፣ ርእስኻ ከተጽሪ ኣለካ። ዝበልናዮ ከኣ፣ እሱ ከኣ ምጽራይ የድልዮ እዩ። ምኽንያቱ ንርእስኻ ሓቀኛን ንጹህን ኣተሓሕዛ ሕዛ። ዘይተታለለ መጻኢ ምእንቲ ክትሕዝ። ሓቀኛን፣ ምኽንያቱ ብዙሕ ግዜ ኣብ ማሕበርና ሓቅን ፍቕርን ደወሃሃደ ህይወት ተዘይብልካ ትኽክል መጻኢ ክትሕዝ ኣይትኽእልን ኢኻ። ምኽንያቱ እታ ቃል ኣምላኽ እንታይ እያ ትብል? ብፍቕርን ሓቅን እንዳሰዓብኩም ናብ ክርስቶስ ዕበዩ ማለት እኮ ንመጻኢ ትኸይድ ኣለኻ ማለት እኮ እዩ። ስለዚ ሓቅን ፍቕርን ዘወሃሃደ ህይወት ተልዩካ ኢኻ መጻኢኻ ብጽቡቕ ትሕዞ። ናብ መጻኢኻ ብትኽክል ትኣቱ ማለት እዩ። ብንጽህናን ብፍቕርን ብሓቅን እንተዘይሃሊኻ ግን ምትላል እዩ ዝኸውን። ብዘይጸዓርካሉ ዕቤት ትደሊ፣ ብዘይወፈርካዮ እቶት ትደሊ፣ ብዘይሰራሕካሉ ክትዛረብ ትውዕል። ወላ ሓንቲ ከይተንቀሳቐስካ ነገራት ካብን ናብን ክትሓስብ ኣይኮነን። ብትኽክል ኢኻ ክትሓስብ ዘለካ። ሓቀኛ ፍርዲ ንርእስኻ ሂብካ ሓቀኛ ምድላው ክትዳሎ ኣለካ። ንርእስኻ ከይሰረሐት፣ ከይጸለየት፣ ከየንበበት፣ ከይተዳለወት ከም ዝተዳለወ ሰብ እቶት ትጽበ እንተሊኻ፣ መጀመርታ ፍርዲ ክትህቦ ዘለካ ንመን እዩ? ንርእስኻ እዩ። ንጹህ ኩን። ኣብ ቅድሚ ኣምላኽ ቁም። እግዚኣብሔር ኣብ መንግስቲ ኣምላኽ ዝሃብካኒ ንጥፈታት፣ ዕላማ፣ ህይወት እንታይ ክገብር ኣለኒ? ክጽሊ ድዩ ዘለኒ? ከንብብ ድዩ ዘለኒ? ብትኽክል ክትዳሎ ኣለካ። እዚ እዩ ንመጻኢኻ እንታይ ዝገብረካ? ቅኑዕ መጻኢ ትኣቱ። ምክንያቱ ኣእምሮኻ ንመጻኢ ከይዱ እንታይ ክወሃቦ እዩ? ሽዑ ጎይታ ክበካ እዩ፣ ስእሊ ክበካ እዩ። ሰኣሎ፣ ጸሓፎ። እዚ ኸኣ እንታይ ክገብር እዩ? ኣይድንጉን እዩ፣ ክቕልጥፍ እዩ፣ ክትኣትዎ ኢኻ ብለካ። ናይ ነፍሲ ወከፍ መጻኢ ኣብ ኣምላኽ እንታይ ስለ ዝኾነ? ቅሙጥ ስለ ዝኾነ። እግዚኣብሔር ይባረኽ። ኢየሱስ ጌታ ነው። ነጣኹም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ ማንኛው ነገር በልዎ፣ ካብ ማእሰርቲ ዝኾነ በልዎ፣ መንፈስ ቅዱስ ክድግፈካ እዩ በልዎ። ካብ ፍቓድካ ዝኾነ ኸኣ ለቐቆ በልዎ። ካብ መጻኢኻ ዘበለ ኸኣ በልዎ፣ ሓቀኛ ኣመላኻኽታን ፍቕርን ሓዝ በልዎ። ሕጂ መጻኢኻ ክትሕዞ ትኽእል ኢኻ። ብምንታይ ትሕዞ? ብፍቕርን ብሓቅን ትሕዞ። ምክንያቱ ሜንታል ትራቨል ማለት ኣእምሮኻ ክጓዓዝ ተኾይኑ ንመጻኢኻ ሓቀኛ ፍርዲ ምስ ሃብካዮ እዩ ጎይታ እንታይ ዝገብሮ? ዘርእየካ። ሓቀኛ ፍርዲ ከይሃብካዮ ግን ኣየርእየካን እዩ። ድቅስ ሓዲርካስ ኣምላኽ ገለ ዘይትገብረልና እንታይ ክገብረልካ? ንድቃስ እየ ዝቃወም ዘለኹ ኣይኮነን። ብትኽክል ኣብ ትግሃት፣ ኣብ ተወፋይነት፣ ኣብ ዕዮ፣ ኣብ ንጥፈት፣ ኣብቲ መንግስቲ ኣምላኽ ማለት እዩ። ኣብ ዕላማ መንግስቲ ኣምላኽ ቀዳምነት፣ መንግስቲ ጽድቁን ስለ ዝብል፣ ኣብዚ ኣበይ ኣለኻ? ኣበይ ኣለኻ? ብኸመይ መንገዲ እግዚኣብሔር ቅኑዕ ፍርዲ ክህበካ ማለት እዩ? እግዚኣብሔር ይባረኽ። ስለዚ ነዚ ነገር እዚ እንድሕር ተኣዚዝና ኣምላኽ ከጽርየና እዩ። ነፍስና፣ ኣእምሮና ንሓቅታት ክርስቶስ ብደገፍ መንፈሱ እንታይ ክትገብር እያ? ክትጸሪ እያ፣ ከጽርያ እዩ ማለት እዩ። ንኹሉ ያዕቆብ 1:21 ተንቢብና፣ ያዕቆብ 1 ካብ 21። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ፣ ነቲ ንነፍስኹም ከድሕን ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረት ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኣ እሞ ይኸይድ፣ ብኡ እውን ከመይ ምዃኑ ይርስዖ። እንታይ ማለት እዩ? ገባሪ ቃል ማለት ዘይእዘዝ ማለት እዩ። ክጽልየ ኢሉ ዘይእዘዝ ተልዩስ ኦልረዲ ተዘይተኣዚዙ ዝመጽእ ለውጢ የለን። ዕቤት ካብ ምእዛዝ እዩ ዝመጽእ። ዕቤት ካብ ምንታይ እዩ ዝመጽእ? ካብ ምእዛዝ እዩ ዝመጽእ። ካብ ነቲ ሓቂ ምእዛዝ እዩ። ገባሪ ቃል ማለት ንሱ እዩ። ነቲ ቃል ዝብሎስ ተኣዘዞ። ተተኣዚዝካ ኢኻ እንታይ ክገብረካ እዩ? ብትኽክል ከዕብየካ እዩ። ብትኽክል ከጽርየካ እዩ። ብትኽክል ከውጻካ እዩ ማለት እዩ። ኢየሱስ ጌታ ነው። እግዚኣብሔር ይባረኽ። ነጣኹም ዘሎ ካብዚ ሰዓት ጀሚረ በሎ፣ ዝዳለዎ ፈሊጠ ኣለኹ በሎ። ዝዳለዎ ፈሊጠ ኣለኹ በሉ። ዝዳለዎ ፈሊጠ ኣለኹ በሉ። ስለዚ ክትጥንቀቕሉ ዘለኩም፣ ብፍላይ ኣብታ ኣእምሮ ክትጥንቀቑላ፣ ምኽንያቱ ብዙሕ ሰብ ካብ ሕሉፉ ዘይመሃር ምኽንያት ስለምንታይ እንተኢልኩም፣ ኣብቲ ናቱ ሳብኮንሽስ ዝበልክዎ ዝተኸዘነ የእምርኡ ቀጻሊ እንታይ ስለ ዝኸውን እዩ? ብኡ ክመጽእ ከሎ ሓሳብ ስለ ዝምለስ እዩ። ሰብ ስለምንታይ ይምለስ ተልኩሞ፣ ኣብ ድሕሪ ኣብቲ ቀዳማይ ሳብኮንሽስ ቦታ ኣብቲ መኽዘን ኣቐሚጥዎ ኣሎ። ሕሉፍ ልምድታቱ ሳበይ ኣቐሚጥዎ ኣሎ፣ ኣብቲ መኽዘን ኣቐሚጥዎ ኣሎ። ስለዚ ብትኽክል ብስፕሪት ምስ ተሃርመ፣ ስፕሪት ተለዊጡ ኣሎ። ነዚ መኽዘን እዚ ከም ዝጸረየ ከተረጋግጹ ኣለኩም። ስቶር ናትካ ማለት እዩ። መኽዘንካ ከም ዝጸረየ ኣረጋግጽ በልዎ። ኣብ ኣእምሮኻ በልዎ። ኣብቲ ሳብኮንሽስ በልዎ። ናይ ቀደም ልምድታት፣ ናይ ቀደም ባእሲ፣ ናይ ቀደም ወልፍታት ከም ዝጸረየ ከተረጋግጽ ኣለካ። ደገፍ ተደሊኻ ኸኣ በልዎ። ኣብ ማሕበር ኣምላኽ በልዎ። ክትድገፍ ኢኻ በልዎ። ካብኡ ጽረ በልዎ። ካብኡ ከይጸረኻ በልዎ። ተመሳሳሊ ህይወት እዩ ዝኸውን ማለት እዩ። እስኩም ኣለኹም? ስለዚ ነዚኣ ተጠንቀቑላ። ብዙሓት ብፍላይ ብወልፍታት፣ ብሕሉፍ መጉዳእትታት፣ ብሕሉፍ ሽግራት፣ ብሕሉፍ እተፈላለየ ንጥፈታት ኣእምሮኹም ኣብ ሳብኮንሽስ ሎም መዓንቲ ምትጸለኹሉ ኣብ ንቑሕ ዘቡ ወይ ድማ ኣብቲ ንቑሕ ቦትኡ ጥራይ በቃ ጽቡቕ ኣለኹ ክብል ከሎ ክሳብ 3 ወርሒ ዘይከደ ኣነ ኣይኣምኖን። ንምንታይ ዘይኣምኖ? ሳብኮንሽስ ናቱ ክህበኒ ኣለዎ። ሕሉፉ ክህበኒ ኣለዎ። እዳኩም ኣሎ? መንፈስ ቅዱስ ተሂቡኒ ተወዲኣ ማለት እዩ። መንፈስ ቅዱስ ተዘይሂቡኒ ይሕባእ እንተልዩ ግን እንታይ ኮይኑ ኣሎ ማለት እዩ? ድሮ ካብቲ መኽዘን ይነብር ኣሎ። ካብቲ ናይ ቀደም መኽዘን ይነብር ኣሎ ማለት እዩ። ስለዚ ኣብ ለውጢ ኸዓ እንታይ ክኸውን እዩ ማለት እዩ? ክድንጉ እዩ። ንቕድሚት ኣብ ምስጓም ክድንጉ እዩ። ኣብ ለውጢ ናይ ዕቤት ክድንጉ እዩ ማለት እዩ። ስለዚ 25 ኣብታ ቦታ እቲኣ ወላ ሓንቲ ፍልይነት ዘይብላ ትኸውን ንዓኻ ማለት እዩ። እግዚኣብሔር ይባረክ። የመና ኢድኩም ሓፍ ኣብሉ። ጎይታ በልዎ። ክዳለወ እየ በልዎ። ክዳለወ እየ በልዎ። ካብ ሕሉፈ እየ በልዎ። ኣብ ኣእምሮይ ተኸዘነ በልዎ። ድኻማት ይኹን በሉ። ባእስታት ይኹን በሉ። ዝፈረሰ ነገር እየ በሉ። ዝነቕዐ ነገር በሉ። ዝተበላሸወ ነገር በሉ። ሎማዓንቲ በልዎ። መጻወቲ በሉ። ኣጋንንታ ኣይከውንን እየ በሉ። ይፍረስ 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 በሉ። ይፍረስ፣ ይፍረስ በሉ። ሎሚ በሉ። ማንኛው በሉ። ናይ ቂምታ መንፈስ፣ ናይ ወልፍታት መንፈስ፣ ናይ ዝሙት መንፈስ፣ ናይ ሕርቃን መንፈስ፣ ናይ ቂምታ መንፈስ፣ ናይ ድኻም መንፈስ በኢየሱስ ስም በሉ። ውፃእ በልዎ። ለቐቕ በልዎ። ውፃእ በልዎ። ኣውት በልዎ። ኣውት በልዎ። ኣውት በልዎ። ውፃእ በልዎ። ለቐቕ፣ ለቐቕ በልዎ። ስለዚ ንምንታይ ኢና ሕጂ ምፍራስ ንገብር? ተረዲእኩም ይኸውን እዩ። ምፍራስ ንንመን እዩ? ንሳብኮንሽስ እዩ። ነቲ ዝተኸዘነ ምስ መንፈስ ምትንኻፍ ዝገበረ፣ ንስኹም ጌና ዓመት ኣይኮነን ወርሒ ዝገበረ ቂምታ እንተሊኩም ድሮ ኣበይ ኣትዩ ኣሎ? ኣበይ ተኸዚኑ ኣሎ? ኣብ ናይ ኣጋንንቲ ስፍራ ተኸዚኑ ኣሎ። ስለዚ ወይ ጋኒኑ ኢሉ ክወፅእ ወይ ከዓ ልክዕ ሓይሊ ምስ ሃበካ ብንብዓት ድዩ ብምውዳቕ ድዩ ብዝተፈላለየ፣ ማለት ምውዳቕ ክልተ እዩ። ገሊኡ ሓይሊ መሊኦም ብጸጋ ስለ ዝመፁ ሓይሊ ይመልኡ፣ ሓይሊ ክውስኹ ከለዉ ይወድቁ። ገሊኦም መናፍስቲ ግን ካብ ስጋኹም ካብ ኣእምሮኹም ዝመስሉ በቲ ናይ ኣጋንንቲ ማእሰርቲ እዮም እንታይ ዝኾኑ? ዝወድቁ ማለት እዩ። ስለዚ ነፃ ኩኑ። ነፃ ኩኑ እንታይ ማለት እዩ? መጻኢኻ በዚ ኢኻ ትሕደስ እምበሪ፣ ዘሊልካ ዘሊልካ ኣብ ቀደም ታሪኽካ ምምላስ ትርጉም የብሉን። ታሪኽ ናይ ሰብ ኣበይ ዝቕመጥ? ኣብቲ ሳብኮንሽስ እዩ ዝቕመጥ። ተሓቢኡ ይነብር ማለት እዩ። ተሓቢኡ ይነብር። ንሕዝቅኤል ከምኡ ኢልዎ እግዚኣብሔር፣ ንዓ ደቂ እስራኤል ኣብቲ ውሽጢ እንታይ ከም ዝገብሩ ከርእየካ ኢልዎ። ናይ ሕሉፍ ነገሮም ኣርእይዎ። ኣብቲ ቤት መቕደስ፣ ኣብቲ ውሽጡ፣ በቃ ቅድስተ ቅዱሳን፣ ኣብ ውሽጢ ኣትዮም እንታይ ይገብሩ? ኣብኡ ክፉእ ነገር ይገብሩ ኣለዉ ካህናት፣ ረኣዮም ኣብኡ ኢሉ ንሕዝቅኤል ብመንፈስ ኣልዒሉ ክወስዶ ከሎ እንታይ እዩ ዝገብር ዘሎ? ኣብ ዝተኸዘነ ቦታ እዩ ዝሪኦ ዘሎ። ሰብ ኣብ ዘይሪኦ ማለት እዩ። ሰብ ኣብ ዘይሪኦ ቦታኻ ከመይ ኣለኻ በልዎ ነጣኦም ዘሎ። ኣብዚ ጽቡቕ ካምቻ ጌርና ኣነ እውን ትርእዩኒ ኣለኹም። ሰብ ኣብ ዘይሪኦ ቦታኻ ግን ከመይ ኣለኻ በልዎ። ምኽንያቱ እግዚኣብሔር ከም ዝርእየካ ፍሉጥ ስለ ዝኾነ እየ ዝዛረብ ዘለኹ። እግዚኣብሔር ግን ኣብኡ እዩ ዝርኢ ማለት እየ። ኣብቲ ሰብ ዘይሪኦ ሳብኮንሽስካ። ብፍቕሪ ኣለና ይብለካ ምስ ሓደ ሰብ ከመይ ኣለኹም እንተኢልካ ብፍቕሪ ኣለና ምስ በልካ ርሕቕ ኢልካ ክፍት ምስ ኣበልካዮ ነዚ ሰብ እዚ ምስዚ ሰብ እዚ ናብ ምባል ይኸይድ። ዋይ እንተኢልኩም ኣብ ሰብ ደኣ ብፍቕሪ ከም ዘሎ ዝረአ እምበር ኣብ ድሕሪት እንተኣቲኻ ግን እንታይ ኣሎ? ምስ ቂምቲ እዩ ዘሎ። ስለዚ ክዳን ምጽዕዳው ኣይኮነን፣ ኣእምሮኻ ጻዕዱ በልዎ። ሄሎ፣ እግዚኣብሔር ነዚ እዩ መጺኡ። መንፈስ ቅዱስ ነዚ እዩ መጺኡ። መንፈስ ኣምላኽ ነዚ እዩ መጺኡ። ነቲ ዘይረአ ጠናኒጉ ኣእጋርና ዝሕዘና፣ መጻኢና ዝሕዘና፣ ሰላምና ዝሕዝ፣ በረኸትና ዝሕዝ፣ ፍቕርና ዝሕዝ፣ ሓዳራት ዝሕዝ፣ ትካላት ዝሕዝ፣ ወለዶ ዝሕዝ፣ ነዚ እንታይ ክገብር መጺኡ? ብሓይሊ ኣምላኽ ክበታትኖ መጺኡ ማለት እዩ። ነዚ ውዲት ናይ ጸልማት ከፍርሶ መጺኡ ማለት እዩ። ነዚ ተሓቢኡ ዝሰርሕ ናይ ጸልማት ምኽሪ ከፍርሶ መጺኡ ማለት እዩ። ሎሚ መዓልቲ ብስም የሱስ ክፈርስ እዩ። ሎሚ ጠንቆልቲ ዝደግሞ ክፈርስ እዩ። ናይ ቂምታ መንፈስ ክፈርስ እዩ። ማንኛው ዝሕታለ ክፈርስ እዩ። ማንኛው ቂምታ ክፈርስ እዩ። ማንኛው ድግምቲ ክፈርስ እዩ። ካብ ቤትካ ክፈርስ እዩ። ካብ ዓሌትካ ክፈርስ እዩ። ካብ ህይወትካ ክፈርስ እዩ። ካብ ሓዳርካ ክፈርስ እዩ። ካብ ኣገልግሎትካ ክፈርስ እዩ። ካብ ቤትካ ክፈርስ እዩ። ይፍረስ፣ ይፍረስ በልዎ። ይፍረስ በልዎ። ካብ ዘለናዮ ሓፍ ክንብል ኢና። ይፍረስ በሎ። ይፍረስ በሎ። ናይ ጸላኢ ምኽሪ በሎ። ካብ ቤተይ ይፍረስ በሎ። ካብ ህይወተይ ይፍረስ በሎ። ራታሲ ካታላባሃታ ራቡንታሲ ካታላባ። ክንጽሊ ኢና። ኣዋጅና እንዳኣወጅና ክንጽሊ ኢና። ሃሌሉያ። ሎማዓንቲ ዝሕደስ ክሕደስ እዩ። መሰዊእኻ ክሕደስ እዩ። ኣእምሮኻ ክሕደስ እዩ። ሎማዓንቲ ክሕደስ ዘለዎ ክሕደስ እዩ። ከም በሎ ንጣም ዘሎ ክሕደስ ዘለዎ ክሕደስ እዩ በልዎ። ክሕደስ ዘለዎ ክሕደስ እዩ በልዎ። ተዳሎ በልዎ። ምድላዋትካ በልዎ። ካብ ውሽጢ በልዎ። ካብ ውሽጢ በልዎ። ካብ ኣእምሮኻ በልዎ። ካብ ልብኻ በልዎ። ካብ ውሽጢ ነብስኻ በልዎ። ሎማዓንቲ በልዎ። ዝወድቕ ክወድቕ እዩ በልዎ። ዝእለ ክእለ እዩ በልዎ። ዝእለ ክእለ እዩ በልዎ። ዝኣምን ኣሜን ይበ። ዝኣምን ኣሜን ይበ። ዝኣምን ኣሜን ይበ። ዝኣምን ኣሜን ይበ። ሎሚ በልዎ። ኣብ 2024 በልዎ። ክሓልፍ ዘይብሎ ሎሚ ክፈርስ እዩ። ቂምታ ክፈርስ እዩ። ባእሲ ክፈርስ እዩ። ዘይምፍራይ ክፈርስ እዩ። ጠጠው ምባል ክፈርስ እዩ። ይፍረስ በሎ። ይፍረስ በሎ። ይፍረስ በሎ። ይፍረስ በሎ። ተዳለዉ፣ ተዳለዉ። ነጣኹም ተዳለዉ በልዎ። ተዳለዉ በልዎ። ተዳሊኻ ዶ ኣለኻ በልዎ። ውሽጥኻ ተመሊስካ ዶ በልዎ። መዝገብካ ርኢኻዮ ዶ በልዎ። ውሽጣዊ ኣእምሮኻ ርኢኻዮ ዶ በልዎ። መኽዘንካ ርኢኻዮ ዶ በልዎ። ርኢኻዮ ዶ በልዎ። ድቃስ ዝኸልኣካ በልዎ። ሎማዓንቲ በልዎ። መንፈስ ቅዱስ መን እዩ በልዎ። ክትንክፎ እዩ በልዎ። ከኣሊ እዩ በልዎ። ከኣሊ እዩ በልዎ። ከኣሊ እዩ በልዎ። እስኪ ጸሊ ብልሳና፣ ጸሊ ብልሳና። ንሓጻር ግዜ ክትጽሊ ኢኹም። ሃሌሉያ። ሸከታ ባሃታ ዚላ ባንዳ። ሪፓ ፓ ፓ ፓ። ሪፓ ፓ ፓ ፓ። ሊካታ ባሃታ ዚላ ፓንዳ። ኦራ ዲና ማሃታ ዚካታ ላፓንዳ። ኤላ ባንታ ሲካታ ላፓሃታ። ኤላ ባንታ ሲካታ ላፓንዳ። ጸሊ ደይቡ፣ ጸሊ ደይቡ፣ ደይቡ፣ ደይቡ። ግዝኣት ቀይሩ። ሃሌሉያ። መንፈስ ቅዱስ ክድግፈኩም እዩ። መንፈስ ቅዱስ ከበርትዓካ እዩ። መንፈስ ቅዱስ ከበርትዓካ እዩ። ሎሚ ከተንስኣካ እዩ። ሎሚ ከውጽኣካ እዩ። ሎሚ ክሕድሰካ እዩ። ክሕድሰኪ እዩ። ክሕድሰካ እዩ። ቤትካ ክሕድሶ እዩ። ቤትካ ክሕድሶ እዩ። ቤትካ ክሕድሶ እዩ። ኦ ራባንታ ላኩታ ላቱፋ ራዱና ማሃታ ዚካታ ላባንዳ ኤላ ቫንታ ሲካታ ላባንዳ። ላካታዚ ማሃታዚ ካታላፋንዳ ራባንታ ሲካታላ ባኣታ ሰካታላ ባንዳ። ጸሊ፣ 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 ጸሊ። ሃሌሉያ። ሎሚ ከነፍርስ ኢና። ሃሌሉያ። ይፍረስ፣ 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 ይፍረስ። ይፍረስ፣ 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 ይፍረስ። ኣእምሮኻ ዝኸዘነ ሎሚ ይፍረስ በለዋ። ይፍረስ በለዋ። ይፍረስ በሎ። ይፍረስ በሎ። ይፍረስ በሎ። ይፍረስ በሎ። ጸሊ ብልሳና፣ ጸሊ ብልሳና። ሸከታ ባህታ ዚላ ባንዳ። ራፓፓፓፓፓፓፓፓ። ሪፓፓፓፓፓፓ። ሪፓፓፓፓ። ብዙሕ ዝፈርስ ኣሎ ብለኒ ኣሎ ጎይታ። ሎማዓንቲ ዝፈርስ ነገር ኣሎ። ሎሚ ኣብ ኣእምሮኻ እተኸዘነ ክፈርስ እዩ። ዘይረኣየካ ዘበለ ክፈርስ እዩ። ሎሚ ክፈርስ እዩ። ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ኣውት በሉ። ናይ ቂምታ መንፈስ ይውደቕ፣ ይውደቕ። ናይ ባእሲ መንፈስ ይውደቕ በኢየሱስ ስም። ኣውት በኢየሱስ ስም፣ ኣውት በኢየሱስ ስም። ለኔ መልካም የታወቀ መልካም በማሰብ የታወቀ። ራዱና ማሃታ ሳካ። የመና ኢልኩም ሓፍ ኣብሎ፣ የመና ኢልኩም ሓፍ ኣብሎ። ሃሌሉያ። ላፓንታ ሲካታ ባኣታ ዚና ማሃታ ዛካታ ላባንዳ ኤላ ባንታ ሲካታ ላባኣቱ ጂደ። ክንኣቱ ኢና፣ ክንኣቱ ኢና። የዳውኩም ሓፍ ኣብሎ። ሻካቱራ ሃታ ዚላባ ራባንታ ሲካታ ላባኣታ ዚላባንዳ ኤላ ባንታ ሲካታ ላባንዳ ሪፓ ፓ ፓ ፓ ፓ ፓ ፓ። ጸሊ ብልሳና፣ ጸሊ ብልሳና። መንፈስ ቅዱስ ክወርድ እዩ። ሃሌሉያ። ሓይሊ ኣምላኽ ክወርድ እዩ። ሻባንታ ሲካታ ሪፓ ፓ ፓ ፓ ፓ ፓ ፓ ሪፓ ፓ ፓ ፓ ኤላ ባንታ ሲካታ ሊፓንታ ሲካታ። ሎሚ ዝለዓል ነገር ኣሎ። ዝለዓል ነገር ኣሎ። ዝሕደስ ነገር ኣሎ። ዝሕደስ ነገር ኣሎ። ዝትንስእ ነገር ኣሎ። ዝቕባእ ነገር ኣሎ። ሎሚ ሓይሊ ክትቅበል ኢኻ። ሓይሊ ክትቅበል ኢኻ። ፈውሲ ክትቅበል ኢኻ። ፓወር ክትቅበል ኢኻ። ሓይሊ ክትቅበል ኢኻ። እሳት በሎ። እሳት በሎ። እሳት በሎ። እሳት በሎ። ፋየር፣ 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 ፋየር በሎ። ራባባባባባባባባ። ጸሊ ብልሳን፣ ጸሊ ብልሳን፣ ጸሊ ብልሳን። ሪፓ ፓፓ ኤላ ፓንታ ኤላ ፓንታ ሪፓ ፓፓ ሌፔፔፔፔ ሌፔፔፔፔ ሪፓታ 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 ራፓታ ሳካታ ኤላ ባንታ ሲካታ ሊፓ ፓፓፓፓፓ ሊፓ ፓፓፓፓ። ይፈታሕ፣ ይፈታሕ፣ ይፈታሕ። ጸሊ፣ ጸሊ ብልሳን፣ ጸሊ ብልሳን። ላባባባባባባባባባባ ሊፓፓፓፓፓፓፓ። ጸሊ ብልሳን፣ ጸሊ ብልሳን። ሪፓንታ ሲካታባ ሊፓፓፓፓፓፓፓ ሪፓፓፓፓፓፓ ሪፓፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሓድሽ መንፈስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ዝሕድስ ሓይሊ፣ ዝሕድስ ሓይሊ። ሸካታ ባጋታ ጂደ ራባባባባ ሳካ ኤላቫንታ ሲካታ ላቫንዳ። ዝሕድስ ሓይሊ። ራቱና ማኣታ ሲካታ ላቫንዳ ኤላባባባባባባ ሊፓባባባባባ ራባንታ ሲካታ ሊፓባባባባባ ሊፓባባባባባ። ሎሚ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። መጻኢኻ ክሕደስ እዩ። ቤትካ ክሕደስ እዩ። ኣገልግሎትካ ክሕደስ እዩ። ራባባባባባባ ሪፓባባባባባ ሪፓባባባባባ ሻባባባባባ። ጸሊ፣ ጸሊ፣ ጸሊ። ሃሌሉያ። ሻካታ ካታ ካታ ላባንዳ ሪፓፓፓፓፓ ሪፓፓፓፓፓ ራባባባባ። ኣእምሮ ይተሓደስ፣ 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 ይተሓደስ። ሻባባባባባ ሊፓፓፓፓፓ ሊፓፓፓፓፓ ሊፓፓፓፓፓ። ንጉሰ ሻካታ ባሃታ ዚላ ባንዳ። በኢየሱስ ስም በሉ። በኢየሱስ ስም በሉ። ናይ ምሕዳሰይ ሰዓት። እዩ በሉ። ናይ ምሕዳስ ሰዓት እዩ በሉ። ናይ ምድላው ሰዓት እዩ በሉ። ናይ ምሕዳስ ሰዓት እዩ በሉ። ናይ ምሕዳስ ሰዓት እዩ በሉ። ናይ ምትንሳእ ሰዓት እዩ በሉ። ራፓፓፓፓፓፓ፣ ሪፓፓፓፓፓፓ፣ ሪፓፓፓፓፓ፣ ሻካታፓካታ ቺደ፣ ኤላቱ ሳካታላባንዳ። እሳት መንፈስ ቅዱስ ምሕዳስ ይኹን፣ ምድላው ይኹን፣ ብሓድሽ ቅብኣት ምትንሳእ ይኹን፣ ምትንሳእ ይኹን። ኣብ ቤታ፣ ኣብ ህይወታ፣ ኣብ ሓዳራ፣ ኣብ ኩሉ ዘመና በኢየሱስ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን፣ ምሕዳስ ይኹን። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሎሚ ምሕዳስ ይኹን። ኣብ ሓዳራ ምሕዳስ ይኹን። ኣብ ቤታ ምሕዳስ ይኹን። ኣብ ሰብኣያ ምሕዳስ ይኹን። ኣብ ቤታ ምሕዳስ ይኹን። ሻባባባባባባ፣ ሪፓፓፓፓፓ፣ ሊፓፓፓፓ፣ ሊካታ ሳካታ ላፓንዳ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ምሕዳስ ይኹን። እሳት መንፈስ ቅዱስ፣ ምሕዳስ ይኹን፣ ምሕዳስ ይኹን። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት፣ እሳት፣ እሳት መንፈስ ቅዱስ፣ እሳት፣ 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 ኮፍ ኣብሎ። እሳት መንፈስ ቅዱስ፣ ፋየር፣ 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 ፋየር። ይሕደስ፣ ይተሓደስ፣ ይተሓደስ፣ ይተሓደስ። መዝገብካ ይተሓደስ፣ ኣእምሮኻ ይተሓደስ፣ ይተሓደስ። ሃሌሉያ። ሻካታባባ፣ ራባባባባባባ፣ ሊፓፓፓፓፓ፣ ሊፓፓፓፓፓ። በኢየሱስ ስም በሉ። ሎሚ በሉ። በኢየሱስ ስም ክሓልፍ ዘይብሉ በሉ። ኣብ ኣእምሮይ ዝተኸዘነ ናይ ጸላኢ ምኽሪ ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ቂምታ ይፍረስ በሉ። ባእሲ ይፍረስ በሉ። ድኻማት ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ኣውት በሉ። ኣውት በሉ። ኣውት በሉ። ላፓንታሲ ካታፓካታ። ነጣኹም ዘሎ ሓደ ሰብ ሕዞ፣ ሓደ ሰብ ሕዞ። ሻካታባባባ፣ ሪፓፓፓፓፓፓ። ጸልይ ብልሳና፣ ጸልይ ብልሳና፣ ጸልይ ብልሳና፣ ጸልይ ብልሳና። ኣብ ህይወትኩም ድኻም ዘእቱ ዘበለ፣ ድኻም ዘእቱ፣ ሰላም ዝዘርግ ዘበለ፣ ባእሲ ዘእቱ ዘበለ፣ ዝፈረሰ ይኹን፣ ዝፈረሰ ይኹን። ይፍረስ፣ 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 ይፍረስ። ራፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር፣ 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 ፋየር። ሻታታታታ፣ ሪፓፓፓፓፓ፣ ሻባባባባ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ጸልይ፣ ጸልይ፣ ጸልይ። ሸባ፣ ሸባባባባባ፣ ሊፓፓፓፓፓ፣ ሊፓፓፓፓ፣ ሊፓፓፓ፣ ሊፓፓፓ፣ ኤላባምፓ፣ ሊፓፓፓፓፓ፣ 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 ኤላባንታ ሲካታ። ይፍረስ፣ ይፍረስ፣ ይፍረስ። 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 ላራባንታ ሲካታላባ። ኣብዚ ቅድሚት ክትወፁ ዘለኩም ክትወፁ ኢኹም። ቅድሚ ናይ መርዓ፣ ናይ ሓዳር ዕድመኹም ኣብ ውሽጢ 5 ዓመት ዘሎ ናብዚ ክትወፁ ኢኹም። ኣብ ውሽጢ 5 ዓመት ዘሎ ናብዚ ወፂ። ሰብ ሓዳር፣ ሰበይቲ፣ ቆልዓ፣ ኣመን ሰብኣይን ሰበይትን እንተሊኹም ጽቡቕ። ኣብ ውሽጢ 5 ዓመት ተመርዓኹም እንተሊኹም ኣብዚ እተው፣ እተው። ራታሲካ፣ ውፁ፣ ውፁ፣ ቀልጥፉ፣ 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 ኣይትደንጉዩ። ሻካታላባ ኣቱቺደስ፣ ውፁ፣ ቀልጥፉ። ራባንታሲካ ኣላባንዳ፣ ውፁ፣ ቀልጥፉ። ሰብ ሓዳር ዘበልኮ ኣብ ትሕቲ 5 ዓመት ተመርዓኹ። ሻካታላባንዳ፣ ኣብ ትሕቲ 5 ዓመት፣ 1 ዓመት ዝገበርኩም፣ 2 ዓመት ዝገበርኩም፣ 3 ዓመት፣ 4 ዓመት፣ ማንኛው 5 ዓመት ዝገበርኩም፣ ዝተመርዓኹም ዘበልኩም ውፁ፣ ክንጽልየሎም ኢና። እግዚኣብሔር ሎሚ ፍቕሪ ክህበኩም እዩ፣ ሓይሊ ክህበኩም እዩ፣ ሰላም ከእትወልኩም እዩ፣ ናይ መንፈስ ቅዱስ ሓይሊ ከእትወልኩም እዩ። ናይ መንፈስ ቅዱስ ኣብ ቤትኩም ክኣቱ እዩ፣ ሓይሊ ክኣቱ እዩ፣ ዝለዓል ክለዓል እዩ። ኣብ 2024 ናይ ቆይቋ መንፈስ፣ ናይ ባእሲ መንፈስ፣ ማንኛው ነዚ ሓዳራት ዝጥምት ናይ ጸላኢ ምኽሪ ፈርስ እዩ። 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 ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ንሰብ ሓዳር ሓደ ነገር ክመኽረኩም እየ። ጎይታ ኣብ ልበይ ኣምጺዎ። ካብ በኹሪ ሓዳርኩም ሞት ተዘይኮይኑ ክፈልየኩም ዝመጽእ ናይ ጸላኢ ምኽሪ ፍጽም እምቢ ክትብልዎ ኣለኩም። ምኽንያቱ ድሕሪኡ ዓወት የለን። ኣብ ካልኣይ ክዕወት እየ ኢልካ ትሓስብ ተሊኻ ዓሻ ኢኻ። ከም በልዎ እንጣም ዘለዉ ኣብ በኹርኻ ናይ በኹሪ መርዓኻ ዘይተዓወትካ በልዎ። ኣብ ካልኣይ ክዕወት እየ እንተ ኢልካ በልዎ፣ ዕሽነት ጥራይ በልዎ። የታልለካ ኣሎ ጸላኢ በልዎ። ይፍረስ በልዎ፣ ይበላሾ በልዎ። ሸውዓተ ግዜ በልዎ። ክትወድቕ ትኽእል ኢኻ በልዎ። ሸውዓተ ግዜ ግን በልዎ፣ ክትትንስእ ኢኻ በልዎ። በኹሪ ሓዳርካ በልዎ፣ ተጠንቀቐሉ በልዎ፣ ተጠንቀቐሉ በልዎ። ንዓኹም እየ ኣብ ዘለኹ። በኹሪ ሓዳርካ ተጠንቀቐሉ በልዎ። ንጣም ዘለኹ እሳ እንድያ ንሱ እንድዩ ገለ መለ እንድዩ ገለ ዝበሃል የለን። ስርሓዮ ተወዲኡ። ጸግኖ፣ ጾም እቶ፣ ጸሎት እቶ፣ ተወዲኡ። ድሕሪ ዓወት ዝበሃል የለን። ኣብ ካልኣይ ዓወት የለን፣ ኣብ ሳልሳይ ዓወት የለን። ተበላሽኻ ማለት እዩ። እግዚኣብሔር ይባረኽ። ካብ በኹሪ ፍቕርኻን በኹሪ ሓዳርካን ከይትወፅእ ተጠንቀቕ በልዎ። ከምኡ በልዎ። ወላቶም ዘይተመርዓኹም ንመጻኢ ሓሲብኩም ማለት እዩ። ኢየሱስ ጌታ ነው። ካብ በኹሪ በልዎ፣ ከይትሓስቦ በልዎ፣ ከይትሓስቦ በልዎ። እግዚኣብሔር በልዎ፣ ነቲ በኹሪ ነገር በልዎ፣ የኽብሮ እዩ በልዎ። ንበኹሪ ነገር በልዎ፣ የኽብሮ እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራባንታ ሲካታ ላባኣታ ዲላ ፋንዳ። ጎይታ ዝበኒ ዘሎ መልእኽቲ እዩ። ተጠንቀቑ። ምቹእ ዘይክኸውን ክመስለኩም ይኽእል እዩ። ሽግራት ክህልው ይኽእል እዩ። ጎይታ ግን ከዕርዮ እዩ። መንፈስ ቅዱስ ግን ክጽግኖ እዩ። ጎይታ ክጽግኖ እዩ። ምኽንያቱ ናይ መጀመርታ ሓዳርካ እግዚኣብሔር ብኡ እሙን እንተኾይንካ እንታይ ክገብረካ እዩ? ክሃንጾ እዩ፣ ከፍርየካ እዩ፣ ክባርኸካ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ራቱ ሳካታ ላባሃታ ጂላ። ጸሊ ጉባኤ ንሰብ ሓዳር ጸሊሎም። ነዚ ኣብ ሓድሽ ተኽሊ ዘለዉ፣ 5 ዓመት ማለት ሓድሽ ተኽሊ እዩ። ሓድሽ ተኽሊ ስለ ዝኾነ እግዚኣብሔር ሃሌሉያ ሓይሊ ክበኩም፣ ክጽግነኩም፣ ከበርትዓኩም፣ ኣቦታት ክገብረኩም፣ ኣዴታት ክገብረከ፣ ጥበብ ክወሃበከ፣ ሓይሊ ክወሃበከ፣ ብኹሉ ምኽሪ ኣምላኽ ክወሃበኩም ብስም የሱስ እጽሊ ኣለኹ። ብስም የሱስ እጽሊ ኣለኹ። ብስም የሱስ እጽሊ ኣለኹ። ራባባ ኣብ ሓዳራ ምስ ሰብኣያ ናይ እግዚኣብሔር ጸጋ ይሕለፍ። ናይ እግዚኣብሔር ጸጋ ይሕለፍ ኣብ ሓዳራ። ኦ ራፓፓፓፓፓ ሪፓፓፓፓፓ ጸጋ ይኹን፣ ሓይሊ ይኹን፣ ጸጋ ኣምላኽ ኣብ ቤታ፣ ኣብ ሓዳራ ጸጋ ኣምላኽ፣ ኣብ ሓዳራ ጸጋ ኣምላኽ። ሪፓፓፓፓ ሪፓፓፓፓ ኣብ ሓዳራ። ኦ ራፓፓፓፓ መንፈስ ኣምላኽ ክድግፋ፣ ጸጋ ኣምላኽ ክድግፋ። ኦ ራፓንታ ሲካታ ሪፓፓፓፓፓ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ ኣብ ሓዳራ ጸጋ ኣምላኽ፣ ጸጋ ኣምላኽ ይደግፎ። ሓዳሮም ጸጋ ኣምላኽ ይጸግኖ፣ ይጸግኖ። ፍቕሪ ሓዳሮም ምስ ሰብኣያ ልክ ሎሚ ሓዳራ ይጸገ። ኣብ ፍቕሪ ኣብ ሰላምን ይእቶ። ኦ ኣብ ሓዳራ ምስ ሮቤ ሪፓፓፓፓ ሓይልን መንፈስ ቅዱስ ዝመልኦ ሓዳር ክኸውን። ሰላምን ፍቕርን፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም። ራፓፓፓፓፓ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሰላምን ፍቕርን ኣብ ሓዳሮም። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሰላምን ፍቕርን ኣብ ሓዳሮም። ራፓፓፓፓፓ ሪፓፓፓፓፓ ሊፓፓፓፓ ሰላምን ፍቕርን ኣብ ሓዳሮም። ሪካታፋንታ ሰላምን ፍቕርን ኣብ ሓዳሮም፣ ሰላምን ፍቕርን ኣብ ሓዳሮም። ሪፓ ካታሲ ካታላባንዳ ኣብ ህይወትኩም ሰላም ይኹን፣ ኣብ ህይወትኩም ሰላም ይኹን፣ ኣብ ሓዳርኩም ሰላም ይኹን። ራፓፓ ሪፓፓፓፓ ሰላምን ፍቕርን ኣብ ሓዳሮም፣ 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 ሰላምን ፍቕርን ኣብ ሓዳሮም። እስከ ዕልልታ ንእግዚኣብሔር ይኹን፣ ዕልልታ ንእግዚኣብሔር። እመኑ ክሓዱ እዞም ሕጂ ዝጸለኹሎም ካብ ካብዛ ሰዓት እዚኣ ሽፍት ኮይኑ ኣሎ። ሽፍት ኮይኑ ኣሎ። ሽፍት ኮይኑ ኣሎ። ሽፍት ኮይኑ ኣሎ። ቦታ ቀይሩ ኣሎ። ቦታ ቀይሩ ኣሎ። ሰላምን ፍቕሪ፣ ሰላምን ፍቕሪ ናይ እግዚኣብሔር ኣብ ቤትኩም ኣትዩ ኣሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ። ጎይታ ይባረኽ። ሰብኡት ተሊኹም፣ ኣንስቲ እውን ተሊኽን፣ ብፍላይ ሕጂ ዝጸልኽልኩም፣ ሓዳር ካብ እግዚኣብሔር ተዋህበካ በረኸት ስለ ዝኾነ ተጻባኢ ኣለዎ። ተጻባኢ ስለ ዘለዎ ብእምነት ብክርስቶስ ኣብ ቃል ኣምላኽ ተሰሪትካ በዚ ሎሚ ተምሃርናዮ ቀጻሊ ዝሕደስ እዩ ማለት እዩ። ቀጻሊ ብፍቕርን ብሓቅን ዝሕደስ እዩ። ቀጻሊ ዝስራሕ፣ ቀጻሊ በቲ ናይ እግዚኣብሔር ጥበብ ዝተሓዝ እዩ ማለት እዩ። ኣማራጽ እንተሓሲብካ ሰይጣን ይኣቱ። ኣቲኻ ዘይትወጾ እንተልዩ ትካል ናይ መን ጥራይ? ሓዳር ጥራይ። ኣቲኻ ዘይትወጾ ትካል እንታይ? ሓዳር ጥራይ። ኣማራጺ ሓሳብ ዝበሃል የብሉን ሓዳር። እታ ዝኣተኻያ ሰበይቲ ኣምላኽ ብኣኣ ብኣኻን ገይሩ እንታይ ክገብር እዩ? ክሃንጽ እዩ ማለት እዩ። እግዚኣብሔር ይባረኽ። ዓለም እዩ ኣማራጺ ዝነግረካ። ዓለም እንታይ ይገብር? ኣማራጺ ብዙሕ ይዛረብ፣ ብዙሕ ናይ ሰይጣን እዩ ግን ናይ ኣምላኽ ኣይኮነን። ጎይታ ይባረኽ። ስለዚ ኣብ ቤት ኣምላኽ ማንኛው ናይ እግዚኣብሔር ዝሃበኩም ሰብኣይ ወይ ሰበይቲ ድኻም ዘይብሉ የለን። ንምህናጹ እንታይ ክትገብሩ ኣለኩም? ክትሰርሑ ኣለኩም። ኢየሱስ ጌታ ነው። እስከ ሃንጽ እየ በሉ። ሃናጻ እየ በሉ። ሃናጻ እየ በሉ። ኣፍራሳይ ኣይኮንኩን በሉ። ሃናጻ እየ በሉ። ኣፍራሳይ ኣይኮንኩን በሉ። ሃናጻ እየ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጣቕዒት ዕልልታ። ሃሌሉያ። ራካታ ሲካታ ላባንዳ። እግዚኣብሔር ይባረኽ። ነጣኹም ዘሎ ካብዚ ሰዓት ጀሚርካ በልዎ። ከምዚ ዝተምሃርካዮ በልዎ። ዓመት ምቑጻር ዘይኮነ፣ ኣእምሮኻ ሓድስ፣ መዝገብካ ሓድስ፣ ዕቤትካ ሓድስ፣ ቤትካ ሓድስ፣ ትኽክል በልዎ። ከም ቃል ኣምላኽ ብሓቅን ብፍቕርን ህነጽ በልዎ፣ ስራሕ በልዎ። ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ሰናይ እዩ። ዝኸዱ የሕዋት ኣለውና። ንቕድሚት ክጽውዖም እየ። ስሎም ድማ ክንጽሊ ኢና። ሰገን፣ ሄርሞን፣ ሃና፣ ዕቑባ ናብ ቅድሚት ወጺኹም። ነዞም ኣሕዋት፣ ካብዚ ቸርች ኣገልገልቲ እዮም ኩሎም ዳርጋ ይኸዱ ኣለዉ። ክንጽልየሎም ኢና። ንቕድሚት ክወጹ እዮም። ሃሌሉያ። ህይወተይኻ፣ ህይወተይኻ። ሊካታ ሳካታላ ባህታ ቲዳባ። እስከ የዳኩም ሓፍ ኣብሉ። የዳኩም ሓፍ ኣብሉ። ነዞም ብሩኻት ኣሕዋት ክንባርኾም ኢና። ሄርሞን ኣብ ኣገልግሎት ጸኒሑ ትርእይዎ ትኾኑ፣ ሜድያ ዲፓርትመንት መሪሑ ከገልግል ጸኒሑ፣ ስፔሻሊ እዚ 2 ዓመት ቅድሚኡ እውን ኣብ ጉስነት ይዓዪ ነይሩ። ሰገን ኣብ ክፍሊ ነቢያትን ጸሎትን ትዓዪ ነይራ። ኣብ ፋይናንስ እውን ኮይና ተገልግለና ጸኒሓ። ዕቑባ ኣብ ክፍሊ ጸሎትን ነቢያትን፣ ሃና እውን ኣብ ካሜራን ዲፓርትመንት ኮይኖም ከገልግሉና ጸኒሖም። እግዚኣብሔር ይባረኽ። ሕጂ ኸኣ ናብቲ ዘሎ እዋናዊ ዜና ንደገ ይኸዱ ኣለዉ። እግዚኣብሔር ምስኦም ክኸይድ ክንጽሊ ኢና። ኣብ ኣርባዕቲኦም ኣዝዮም ሓላፍነት ተሰምዖም፣ ነዚ ኣብዚ ሕብረት ዝግበር ኩሉ ዓይነት ኣገልግሎት ልቦም ሂቦም ክጎዩ ጸኒሖም። ልቦም ሂቦም ክጎዩ ዝጸኒሖም 4 ዓመት፣ 3 ዓመት ዝገበሩ እዮም ኩሎም። ክሳብ 5 ዓመት ዝኸዱ ሰባት ኣለውና፣ እዚ ኣሕዋትና ማለት እዩ። ስለዚ ጎይታ ይባረኽ። እስከ የማናይ ኢድኩም ሓፍ ኣቢልኩም ክንባርኾም ኢና። ሃሌሉያ። ጎይታ ሎሚ ኣብ ህይወቶም በቲ ዝተዋህቦም ቦታ፣ ኣብቲ ዝኸድዎ ዓዲ ድማ እግዚኣብሔር ቅድመኦም ክሓልፍ ክንጽሊ ኢና። ቅድመኦም ሓሊፉ መኣዲ ከዳልወሎም፣ ሞጎስ ክህቦም፣ ቀቅድመኦም ሓሊፉ ናይ እግዚኣብሔር ኣብቲ ዝኸድዎ ሃገር ንበረኸት ክኾኑ፣ ንሰላም ክኾኑ፣ ንምድሓን ክኾኑ፣ ክፉት ኣፍ ደገ ክኽፈተሎም እግዚኣብሔር ንጽሊ ኣለና። ኣብ ነፍሲ ወከፎም ክፉት ኣፍ ደገ ይከፈተሎም። ኣብ ዝኣተውዎ ከተማ ሞጎስ ይርከቡ። ብስራሕ ሞጎስ ይርከቡ። ብመንፈሳዊ በረኸት ሞጎስ ይርከቡ። ብስራሕ ሞጎስ ይርከቡ። ብዝኸድዎ እግዚኣብሔር ክትረድኦም እጽሊ ኣለኹ። ኣብ ዝኣተውዎ ከተማ ንበረኸት ይኹኑ። እንሆ ሎማዓንቲ ሰማያውን ምድራውን በረኸት ይባረኹ። ሰማያውን ምድራውን በረኸት ይባረኹ። ሰማያውን ምድራውን በረኸት ይባረኹ። ራባባባባባ ሴኬቴሌቤንዶ ሪፓካታሲ ካታላባንዳ። ኤላ ቫንታ ሲካ ኣላባ ኣቶ ጂዘስ። ኦ መንፈስ ቅዱስ። ሻካታላባ ኣቶ ጂዘስ። ኣብ ህይወቱ ብሓይሊ ሰንጢቑ ክወፅእ፣ መራሒ ኮይኑ ክወፅእ፣ ኣብ ዝኣተዎ ከተማ ድማ ሞገስ ክረክብ እጽልየሉ ኣለኹ። እግዚኣብሔር ብጸጋ ክወፅእ እጽልየሉ ኣለኹ። ብስም የሱስ ዝተቐብአ ይኹን። ኩሉ ግዜ ቅድሚት ይውጻእ። ርእሲ ኮይኑ ይመላለስ። ኣብ ዝኸዶ ይምራሕ። ኣብ ዝኸዶ በረኸት ኣምላኽ ቀቅድሚኡ ይውጻእ። ሞገስ ኣምላኽ ቀቅድሙ ይውጻእ። ኦራማንታ ሲካታላባ ኣቶ ጂዘስ። እንሆ ንሰገድ ድማ እግዚኣብሔር ኣብ ዝኣተወቶ ሞገስ ትርከብ። ኣብ ዝኣተወቶ ሞገስ ትርከብ። ሞገስ ትርከብ። ብስም የሱስ እቐብኣ ኣለኹ። ብስም የሱስ እቐብኣ ኣለኹ። ሰማያውን ምድራውን በረኸት ትባረኽ። በኢየሱስ ስም ትባረኽ። እንሆ ንዑባ ድማ ብስም የሱስ እጽልየላ ኣለኹ። ሞገስ ኣምላኽ ምስኣ ይኺድ። ኣብ ሓዳራን ኣብ ሰብኣያን ሞገስ ትርከብ። ሞገስ ትርከብ። ትቀባእ ብስም የሱስ። ኣፍ ደገ ይከፈተላ። ኣፍ ደገ ይከፈተላ። እንሆ ንሃና ብስም የሱስ እጽልየላ ኣለኹ። ኣብ ዝኣተወቶ ከተማ ኣፍ ደገ ይከፈተላ። ብዝተዋህበቶ ቦታ ድማ እግዚኣብሔር ሞገስ ሃባ። ሞገስ ሃባ። ሰማያውን ምድራውን በረኸት ይከፈተላ። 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 እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ዕልልታ፣ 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 ዕልልታ። ባይ ዘ ወይ፣ ኣዝዮም ብጣዕሚ ንፉዓት ኣገልገልቲ እዮም ዝኸዱና ዘለዉ። ግን ጎይታ ሰናይ እዩ። እዚኦም ትሪእዎም ዘለኹም ጀጋኑ እዮም። ጀጋኑ ኣሕዋት እዮም ዝኸዱ ዘለዉ። ከም ቤቶም ዝጎዩ ኣገልገልቲ ክኸዱኻ ከለዉ ቁሩብ ክብድ ይብለካ እዩ፣ ግን እግዚኣብሔር ከኣ ምስኦም እዩ። እግዚኣብሔር ከኣ እንታይ? ምስኦም እዩ። ጎይታ ከኣ ኣብቲ ዝኸድዎ ክረድኦም እዩ። ስለዚ ኣብቲ ዝኸድክሞ እግዚኣብሔር ምሳኹም ክወጽእ እዩ። ጎይታ ከምኡ እዩ ኣብ ውሽጠይ ንግሆ እናመጻኹ ዘዘክረኒ ነይሩ። ክፉት ደገ ይህብኩም ኣሎ። እታ ነዛ ማሕበር ዝተዋህበታ ራእይ ዮሃንስ 3:8፣ ማንም ክዓጽዎ ዘይክእል ክፉት ኣፍ ደገ ተዋሂቡኩም ኣሎ። በረኸትኩም ዝዓጽዎ የለን። ስራሕኩም ዝዓጽዎ የለን። ኣገልግሎትኩም ዝዓጽዎ የለን። ኣብ ዝኸድኩሞ ሞገስ ክትረኽቡ ኢኹም። ኣብ ዝኣተኹሞ ሞገስ ክትረኽቡ ኢኹም። እግዚኣብሔር ቀቅድመኹም ክዋጋኣልኩም እዩ። ቀቅድመኹም ክወጽእ እዩ። ዝኣተኹመን ከተማታት እግዚኣብሔር ቀዲሙ ክሓልፍ እዩ። ቀዲሙ ክሓልፍ እዩ። ሎሚ መንገዶም ብሰላም ይኹን፣ ብሰላም ይኹን። ሃሌሉያ። ማሕበር ዘዳለወቶም ውህበታት ክንህቦም ኢና። እስከ ጣቂዒት ዕልልታ። ሃሌሉያ። ሄርሞን። ነቲ ዓቢ ጎይታ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። እስከ ዕልልታ፣ ዕልልታ፣ ዕልልታ። ነቲ ዓቢ ጎይታ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ሓቀኛ ኣምላኽ ናይ ጥበብ ዕልልታ፣ ዕልልታ። ዝኾነ ይኹን ፍጹም ዘይርሳዕ። ዑቕባ። ብሰብ ኣእምሮ ኣይብጻሕን እዩ፣ ወርዱን ስፍሓቱን ኣይርከብን እዩ። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ከምልኾየ ነቲ ዝነዓቕዎ፣ ከምልኾየ ርእሲ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ ጉባኤ፣ ጉባኤ ገጽካ ተሳለሙ። ሓቀኛ ኣምላኽ ጎይታ ዝኾነ ይኹን ፍጹም ዘይርሳዕ። እስከ ዕልልታ፣ ዕልልታ። ሰብ ኣእምሮ ኣይብጻሕን እዩ፣ ወርዱን ስፍሓቱን ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ምሕረትካዩ፣ ኦይ፣ ምሕረትካዩ፣ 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 ፍቕርኻዩ፣ ለውሃትካዩ፣ ለውሃትካዩ ኣብቲ ዘብጽሓኒ። ካባይ ዝኾነ ነገር ዕልልታ፣ ዕልልታ፣ ዕልልታ። ኮፍ በሉ ብሩኻት። ካባይ ዝኾነ ነገር የለን፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። ዕልልታ ንእግዚኣብሔር ይኹን። ተዘይተራእየ ንፋሱ ፈጺሙ እንተዘየለ ነቲ ጎዳጉደይ ማይ ክመልኦ እዩ ኣብ ቅድሚ እግዚኣብሔር። ኩሉ ቀሊል እዩ፣ ኩሉ ቀሊል። ብምስጋና፣ ብምስጋና ጥራይ ክጽበየካ ኩሉ ተለዊጡ ብዓይነይ ክሪኦ። ብኣምልኾ ጥራይ ክጽበየካ ኩሉ ተለዊጡ ብዓይነይ ክሪኦ። ደበናታት ኩሉ ተዘይተራእየ ንፋሱ ፈጺሙ እንተዘየለ ነቲ ጎዳጉደይ ማይ ክመልኦ እዩ ኣብ ቅድሚ እግዚኣብሔር። ኩሉ ቀሊል እዩ፣ ኩሉ ቀሊል እዩ። ብምስጋና ጥራይ ክጽበየካ ኩሉ ተለዊጡ ብዓይነይ ክሪኦ እየ። ዕልልታ፣ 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 ዕልልታ። ሃሌሉያ። ጎይታ ይባረክ። ኢየሱስ ጌታ ነው። ሎም መዓልቲ ብስም የሱስ ምሕዳስ ኮይኑ ኣሎ። ምሕዳስ ኮይኑ ኣሎ። ምምላጥ ኮይኑ ኣሎ። ምሕዳስ ኮይኑ ኣሎ። እስኪ ዝኣመነ እንተልዩ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ዕለት 14 ወርሒ 12 2024 ትመጽእ ቀዳም ማለት እዩ። ኣሕዋትና መርዓ ይገብሩ ኣለዉ። ማሕበር ኣምላኽ፣ ብምሉእኹም ዕዱማት ኢኹም። ፍትሓዊ ሰላምን ክልቲኦም ኣገልገልቲ ኣብዚ ማሕበር እዚ መርዓ ክንገብር ኢና። እስኪ ተሓጎሰ እንተልዩ፣ ሃሌሉያ፣ ዕልልታ ንእግዚኣብሔር ይኹን። እግዚኣብሔር ይባረክ። ስለዚ ቀዳም ሰዓት 10 ናይ ቃል ኪዳን ስርዓት ስለ ዝጀምር፣ ኣብኡ ከሎ እውን ኣብዚ ስለ ዝኾነ እቲ ፕሮግራም ናይ ምሳሕ ፕሮግራም ኣብዚ ስለ ዝኾነ፣ ሰዓት 10 ፕሊስ ሻርፕ ኩልኹም፣ ብፍላይ ደቂ ኣንስትዮ ተዳሊኹም ምጹ። ቀልጢፍና ኣብ ሰዓትና ንምጻእ። ካልእ ምሳኣ ክእውጃ ዝደሊ፣ ኣብዚ ኣዳራሽ ንመጀመርታ ግዜ ዝሓለፈ ኢና መርዓ ጌርና። ምናልባሽ እቲ መርዓ ግን ዝተፈቕደ ከይመስለኩም፣ ጉባኤ ኣገልገልቲ ጥራይ ኢና፣ ናይ ዘመድ ኢና ንገብር ዘለና እምበር ኣይተፈቕደን ማለት እዩ። ከመይ ተረዲእኩም? ማሕበርና መርዓ ኣይፈቅድን እዩ ኣብዚ ማለት እዩ። ኣገልገልቲ ኮይኖም ክልቲኦም ግን ኣብዚ ዓዲ ዝነብሩ እንተኾይኖም፣ እሞ ኸዓ ኣገልገልቲ ናይዚ ማሕበር ተኾይኑ ግን፣ ማሕበር ተሰማሚዓ እንታይ ዝገበረቶ እያ? ዘፍቀደትሎም እያ። ምኽንያቱ ክልቲኦም ካበይ ስለ ዝኾኑ፣ ሓዲኦም ካብ ዝኾነ ካብ ደገ መጺኡ ቁጠባ ኣለኒ ዝብል ኣይኮነን። ኦልረዲ ኣገልገልቲ ኮይኖም ኣብዚ ውሽጢ ማሕበር ዘገልግሉ ማለት እዩ። ወድን ጓልን ኣብዚ ዘገልግሉ ደገፍ ማሕበር ይገብረሎም። እቲ ደገፍ ከ እንታይ እዩ? ኣብዚ ንኽመርዐው ኣፍቂድሎም ማለት እዩ። ተዘይኮይኑ ግን ንኹሉ ኣብ ህዝቢ ኣምላኽ ኣብዚ ካብ ወፃኢ ዝመፁ ኣብዚ እውን ዘለኹም ብዙሓት መዓልታዊ ቀዳም ኣብዚ መርዓ ኣይንገብርን ኢና። ክትርዳእኩም ማለት እዩ። ተሰማሚዕኹም ዶ? ወላ ንገሊኹምስ ደስ ኣይበለኩም፣ ዘየፍቀደልና ገለ ይመስለኒ። ከምኡ ዝበሃል የለን። ናይ ኣገልገልቲ እያ።